ኢየሱስ ኣቦ ንባርኸካ ኣለና ኣባቢ። ኣእዳውና ምስናይ ልብና። ሃሌሉያ እግዚኣብሔር፣ ሃሌሉያ። ኦሆሆ ላብራዶቫ ሺማላካዳቦስ። እስከ ካብ ዘለናዮ ኩላትና ሓፍ ኢልና በቃ ንጎይታ ክብሪ ክንህብ ኢና። ሃሌሉያ። እግዚኣብሔር ሎሚ ክኸብር እዩ። ሃሌሉያ። ልዑል ኣምላኽ ሎሚ ክኸብር እዩ። ሃሌሉያ። በይኑ ንጉስ ነገስታት በቃ ኣብዚ ቦታ እዚ ልዕል ክብል እዩ። ሃሌሉያ። ክብሪ ክንህቦ ኢና። ሃሌሉያ። ክብሪ ሃቡ ኢየሱስ። እስከ ዕልልታ። ላብራሾቫ ዳማሺካ ባዳዳ ቦሼ ክሬቬንቴ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ሓደ ግዜ ካብ ሓደ ዓባስ ጋኔን ከውጽእ ከሎሲ፣ ፈሪሳውያን ኣጋንንቲ ንኣጋንንቲ የውጽእ ኣሎ ኢሎሞ፣ ብኤልዘቡል የውጽእ ኣሎ ኢሎሞ። ነንሕድሕዳ እትጻረር መንግስቲሲ ኣይትቐውምን እያ ኢሎሞ። ስለዚ ሓንቲ መንግስቲ እንተኾይናስ ብሓንሳብ ተሰማሚዕና ክንዝምር ኢለ እየ። ኣሜን። ኢየሱስ ጎይታ እዩ። ተሰማሚዕና ክንዝምር ኢና። ኣሜን። ኣብ ሓንቲ መንግስቲ ኢና ዘለና። ሃሌሉያ። እዛ መንግስቲ ዝማል ሓያል መንግስቲ እያ። በቃ ብርትዕቲ መንግስቲ እያ። ሃሌሉያ። ሓያል መንግስቲ እያ። ሃሌሉያ። ከነምልኾ ኢና ንጎይታ። ሃሌሉያ። ብሓደ ሓሳብ ኮይና፣ ብሓደ ልቢ። ሃሌሉያ። ኣእዳውና ሓፍ እስከ ነብሎ ንኹን ጎይታ። ሃሌሉያ። ኣምልኾ ንዓኻ እዩ። ምዝማር ንዓኻ እዩ። ምግልጋለይ፣ ምግልጋለይ ንዓኻ እዩ። ምግልጋለይ ንዓኻ እዩ። ምንባረይ፣ ምንባረይ ንዓኻ እዩ። ደው ምባለይ ንዓኻ እዩ። ኣመስጊነ፣ ኣመስጊነ ኣይጸገብኩኻን፣ ኣመስጊነ ኣይጸገብኩኻን፣ ኣመስጊነ ኣይጸገብኩኻን፣ ኣመስጊነ ኣይጸገብኩኻን። ከመስግነካ እየ፣ ከመስግነካ እየ፣ ካብ ውሽጢ ልበይ ኣመስግነካ። ክዝምረልካ እየ፣ ክዝምረልካ እየ፣ ብምሉእ ሓይለይ እዝምረልካ። ክዕልለልካ እየ፣ ክዕልለልካ እየ፣ ብምሉእ ሓይለይ ይዕልለልካ። ከመይ ኢለ እሞ ክገልጾ ሰናይካ፣ ከመይ ኢለ እሞ ክገልጾ ምሕረትካ፣ ከመይ ኢለ እሞ ክገልጾ ፍቕርኻ፣ ኢየሱስ ዓቢ ኢኻ። ዓቢ እዩ ፍቕርኻ እግዚኣብሔር፣ ምሕረትካ እንድዩ ዘለኣለም ዝነብር፣ ለውሃትካ እንድዩ ዘለኣለም ዝነብር። ኢየሱስ ኣንታ ክቡር። እስከ ምስ ሙዚቃ ሃሌሉያ። ሃሌሉያ። ኣምልኾይ ንዓኻዩ፣ ምዝማረይ ንዓኻዩ፣ ምግልጋለይ ንዓኻዩ፣ ምግልጋለይ ንዓኻዩ፣ ምንባረይ ንዓኻዩ፣ ደው ምባለይ ንዓኻዩ። ኣመስጊነ ኣመስጊነ ኣይጸገብኩኻ፣ ኣመስጊነ ኣይጸገብኩኻ፣ ኣመስጊነ ኣይጸገብኩኻ፣ ኣመስጊነ ኣይጸገብኩኻ፣ ኣመስጊነ ኣመስጊነ ኣይጸገብኩኻ፣ ኣመስጊነ ኣይጸገብኩኻ። ከመስግነካየ ከመስግነካየ ካብ ውሽጢ ልበይ ኣመስግነካ። ክዝምረልካ ክዝምረልካየ ክዝምረልካየ ብምሉእ ሓይለ እዝምረልካ። ከመስግነካ ከመስግነካየ ከመስግነካየ ካብ ውሽጢ ልበይ ኣመስግነካ። ክዝምረልካ ክዝምረልካየ ክዝምረልካየ ብምሉእ ሓይለይ እዝምረልካ። ከመይ ኢለሞ ክገልጾ ሰናይካ፣ ከመይ ኢለሞ ክገልጾ ምሕረትካ፣ ከመይ ኢለሞ ክገልጾ ፍቕርኻ፣ ኢየሱስ ዓቢኻ ዓቢኻ። ዓብዩ ፍቕርኻ እግዚኣብሔር፣ ሰናይካ እንድዩ ዘላለም ዝነብር፣ ለውሃትካ እንድዩ ዘላለም ዝነብር። ኢየሱስ ኣንታ ክቡር። እስከ ዘምሩ። ኣሃ መን ኣሎ ድዩ ዝመስለካ ኢየሱሰይሲ ዓቢኻ። ኣሃ መን ኣሎ ድዩ ዝመስለካ ኣምላኸይሲ ግሩም ኢኻ። ኣሃ መን ኣሎ ድዩ ዝመስለካ የሱሰይሲ ፍሉይ ኢኻ። ኣሃ መን ኣሎ ድዩ መን ኣሎ ድዩ ዝመስለካ ኣምላኸይሲ ፍሉይ ኢኻ። ኣሃ ኧረ ሰማያት ሰማያት ክብርኻ የዘንቶ ውዕለትካ ጠፈር እውን ጠፈር እውን የውርዮ። ግዝኣትካ ወሰን የብሉ፣ ፍጥረትካ ደረት የብሉ፣ ኣይትብጻሕን ልዕሊ ምርዳእ ኣእምሮ፣ ሓሳብካ መን ይምርምሮ፣ መን ይቋጽሮ? ኧረ ሰማያት ብሓንሳብ፣ ሰማያት ክብሪ የዘንቱ፣ የዘንቱ ውዕለትካ፣ ጠፈር እውን የወሪ ናይ ኣእዳውካ ግብሪ። ግዝኣትካ ወሰን የብሉ፣ ፍጥረትካ ደረት የብሉ፣ ኣይትብጻሕን ልዕሊ ምርዳእ ኣእምሮ፣ ሓሳብካ መን ይምርምሮ፣ መን ይቋጽሮ? ብምግላጽ ናይ ቅዱስ መንፈስካ ይርኢ ብዋግዋ ክብርኻ። ስጋ ደም፣ ስጋ ደም ክበጽሖ ዘይክእል ብመንፈስ ብቕብኣት ይዝምር፣ ብሓድሽ ቋንቋታት ይዝምር፣ ብመንፈስ ብቕብኣት ይዝምር፣ ብሓድሽ ቋንቋታት ይዝምር፣ ብመንፈስ ብቕብኣት ይዝምር። ከም ዝሃግግ፣ ከም ዝሃግግ ጥዑም ጨና ይዕረግ ሰማይ ምስጋናኻ። ኣብ ዝፋንካ፣ ኣብ ዝፋንካ መዝሙራተይ ጥዑም ዕጣን ይኹነለይ። ከም ዝሃግግ፣ ከም ዝሃግግ ጥዑም ጨና ይዕረግ ሰማይ ምስጋናኻ። ኣብ ዝፋንካ፣ ኣብ ዝፋንካ መዝሙራተይ ጥዑም ዕጣን ይኹነለይ። ሰማያት፣ ሰማያት የዘንቱ ዕቤት፣ ጠፈር እውን፣ ጠፈር እውን የወሪ። ኧረ ናይ ኣእዳውካ፣ ናይ ኣእዳውካ ግብሪ። ግዝኣትካ ወሰን የብሉ፣ ፍጥረትካ ደረት የብሉ፣ ኣይትብጻሕን ልዕሊ ምርዳእ ኣእምሮ፣ ሓሳብካ መን ይምርምሮ፣ መን ይቋጽሮ? ብምግላጽ፣ ብምግላጽ ናይ ቅዱስ መንፈስካ ይርኢ ብዋግዋ ክብርኻ። ስጋ ደም፣ ስጋ ደም ክበጽሖ ዘይክእል ብመንፈስ ብቕብኣት ይዝምር፣ ብሓድሽ ቋንቋታት ይዝምር፣ ብመንፈስ ብቕብኣት ይዝምር። ብሓድሽ፣ ብሓድሽ ቋንቋታት ይዝምር፣ ብመንፈስ ብቕብኣት ይዝምር። ከም ዝሃግግ ስበሎ፣ ከም ዝሃግግ ጥዑም ጨና ይዕረግ ሰማይ ምስጋናኻ። ኣብ ዝፋንካ፣ ኣብ ዙፋንካ መዝሙራተይ ጥዑም ዕጣን ይኹነለይ። ከም ዝሃግግ ጥዑም ጨና ይዕረግ ሰማይ ምስጋናኻ። ኣብ ዙፋንካ፣ ኣብ ዙፋንካ መዝሙራተይ ይዕረግ ሰማይ ይኹነለይ። ንስመይ ጸዊዕካ ካብ በልካኒ ናተይ ዘመነይ ሂበካ በይንኻ ክትከብረለይ። ንስኻ እኳ ብኣይ፣ ንስኻ እኳ ብኣይ ክትከብር ፈቲኻ፣ ደስ እንዳበለኒ'የ ዝግዛእካ። ኧረ ንስመይ ብስመይ ጸዊዕካ ካብ በልካኒ ናተይ ዘመነይ ሂበካ በይንኻ ክትከብረለይ። ንስኻ እኳ ብኣይ፣ ንስኻ እኳ ብኣይ ክትከብር ፈቲኻ፣ ደስ እንዳበለኒ'የ ዝግዝኣካ። እስከ ብሓሳብ ንጉሰይ ዘለኣለም ንገሰኒ፣ ንገሰኒ፣ ንገሰኒ። ንጉሰይ ዘለኣለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትገዝኣኒ ኣነ ከንግሰካ፣ ሙዓነይ ከሕልፎ ኣብ ትሕቲ እግርኻ፣ ንስኻ ክትነግሰኒ ኣነ ከንግሰካ፣ ሙዓለይ ክኾነለይ ኣብ ትሕቲ እግርኻ። ውረሰኒ፣ ውረሰኒ ኩሉንትና። ጉባኤ ዘምሩ። ውረሰኒ፣ ውረሰኒ ኩሉንትናይ ውረሰኒ፣ ውረሰኒ፣ ውረሰኒ ኩሉንትናይ ውረሰኒ፣ ውረሰኒ ኩሉንትናይ ግዝኣኒ፣ ግዝኣኒ፣ ግዝኣኒ ኩሉንትናይ ግዝኣኒ፣ ግዝኣኒ፣ ግዝኣኒ ኩሉንትናይ ግዝኣኒ። ቅዱስ እግዚኣብሔር ያለ የነበርክ አንተ እኮ ለኔ ከለላ የሆንክ፣ ሌላማ ምን እሰጥሃለሁ? ምስጋና በፊት እሰዋል። ሌላማ፣ ሌላማ ምን እሰጥሃለሁ? እልልታ በፊት እሰዋለሁ። እስከ ቅዱስ፣ ቅዱስ እግዚአብሔር ያለ የነበርከው አንተ፣ አንተ እኮ ለኔ ከለላ የሆንክ፣ ሌላማ ምን እሰጥሃለሁ? ምስጋና፣ ምስጋና በፊት እሰዋለሁ። ሌላማ፣ ሌላማ ምን እሰጥሃለሁ? ምስጋና በፊት እሰዋለሁ። ሌላማ፣ ሌላማ ምን እሰጥሃለሁ? እልልታ በፊት እሰዋለሁ። ሌላማ ምን እሰጥሃለሁ? ምስጋና በፊት እሰዋለሁ። ሌላማ ምን እከፍልሃለሁ? እልልታ በፊት እሰዋለሁ። እንደ እግዚአብሔር ያለ፣ እንደ አምላኬ ያለ፣ ይገረማለሁ በምድር ስለሌለ። እንደ እግዚአብሔር ያለ፣ እንደ አምላኬ ያለ፣ እገረማለሁ በምድር ስለሌለ። እኹል ኣይኮነን፣ ንየሱስ ካልእ ግብኦ እዩ። ሃሌሉያ። ከነምልኾ ኢና ጌና። ሃሌሉያ። ኦ፣ ሻላራባላባላቦስ። ሃሌሉያ። ብምሉእ ልበይ ፈትወካ፣ ኣምላኽ ምንጋፈይ ስለ ዝኾንካ፣ ታሪኸይ ኩሉ ቀይርካ፣ ኣብ ክቡር ቦታ ዘቐመጥካ። ሃሌሉያ። ኤላባላባላባላቦስ። ሃሌሉያ፣ ሃሌሉያ፣ ሃሌሉያ። ዕልልታ እስከ ሃቡ። ዕልልታ፣ ዕልልታ፣ ዕልልታ። እስከ ጣቕዒት ንጎይታ። ዕልልታ ጉባኤ። ዕልልታ የለን ጉባኤ፣ ንጎይታ እስከ ክብሪ ሃቦ ዕልልታ። ብምሉእ ልበይ ፈትወካ፣ ኣምላኽ ምንጋፈይ ስለ ዝኾንካ፣ ታሪኸይ ኩሉ ዝቐየርካ፣ ኣብ ክቡር ቦታ ዘቐመጥካ፣ ነፍሰይ ትሕጎስ ብኣኻ፣ ኣምላኽ ምንጋፈይ ስለ ዝኾንካ፣ ውርደተይ፣ ውርደተይ ኩሉ ቀንጢጥካ፣ እኔኹ ኣለኹ ሳላኻ። እስከ ብሓሰብ ንስኻ ኣምላኽ ምድሓነይ ኢኻ፣ ንስኻ ኣምላኽ ምንጋፈይ ኢኻ፣ ንስኻ፣ ንስኻ ኣምላኽ ምሕረተይ ኢኻ፣ ንስኻ ኣምላኽ ሰላመይ፣ ኣምላኽ ሰላመይ ኢኻ። እስከ ብምሉእ ልበይ፣ ብምሉእ ልበይ ፈትወካ፣ ኣምላኽ ምንጋፈይ ስለ ዝኾንካ፣ ታሪኸይ ኩሉ ዝለወጥካ፣ ኣብ ክቡር ቦታ ዘቐመጥካ። ኧረ ነፍሰይ ትሕጎስ ብኣኻ፣ ነፍሰይ ትሕጎስ ብኣኻ፣ ኣምላኽ ምንጋፈይ ስለ ዝኾንካ፣ ውርደተይ፣ ውርደተይ ኩሉ ቀንጢጥካ፣ እኔኹ ኣለኹ ሳላኻ። ኧረ ብሓንሳብ ንስኻ ኣምላኽ ምድሓነይ ኢኻ፣ ንስኻ ኣምላኽ ምንጋፈይ፣ ኧረ ንስኻ፣ ንስኻ ኣምላኽ ምሕረተይ ኢኻ፣ ንስኻ ኣምላኽ ሰላመይ ኢኻ። ተደርብየ ጠፍየ እንከለኹ፣ ረዳኢ እኳ ምስ ሰኣንኩ፣ ናይ ምሕረት ኢድካ መጽያትኒ፣ የማነይቲ ኸውን ደጊፋትኒ። ስለዚ ኣቦ የኽብረካ፣ ኣምላኽ ምንጋፈይ ስለ ዝኾንካ። ኧረ መን ኣሎ? መን እሞ ኣሎ ከማኻ? ኣሜን፣ ኣሜን፣ ይባረኽ እቲ ስምካ፣ ስሙ ይኽበር። ንስኻ፣ ንስኻ ኣምላኽ ምድሓነይ ኢኻ፣ ንስኻ ኣምላኽ ምንጋፈይ ኢኻ፣ ንስኻ ኣምላኽ ምሕረተይ ኢኻ፣ ንስኻ ኣምላኽ ሰላመይ ኢኻ። እስኪ ዕልልታ ምስ ሙዚቃ፣ ዕልልታ፣ ዕልልታ። ጾረይ ቀንጢጥካ የዕሪፍካኒ፣ ካብ ኩሉ ሽኽመይ ኣናጊፍካኒ፣ ኩሉን ብኹሉን ኮንካኒ፣ ንኽብርኻ እውን ኢቓኒ። ኣኽራን ስንጭሮ ሰጊረዮ፣ ኣምላኸይ ብኣኻ ሓሊፈዮ። ምድሓንካይ ንዓይ ጼርኡኒ፣ ኣብ በሪኽ ቦታ ኣንቢሩኒ። ኧረ ንስኻ ብሓሳብ፣ ንስኻ ኣምላኽ ምድሓነይ ኢኻ። ምሕረተይ ኢኻ ንስኻ፣ ኣምላኽ ሰላመይ ኢኻ። ኧረ ጾረይ፣ ጾረይ ቀንጢጥካ የዕሪፍካኒ፣ ካብ ኩሉ ሽኽመይ ኣናጊፍካኒ፣ ኩሉን ብኹሉን ኮንካኒ፣ ንኽብርኻ እውን ኢቓኒ። ኣኽራን ስንጭሮ፣ ኣኽራን ስንጭሮ ሰጊረዮ፣ ኣምላኸይ ብኣኻ ሓሊፈዮ። ምድሓንካይ ንዓይ ጼሩኒ፣ ኣብ በሪኽ ቦታ ኣንቢሩኒ። እስከ ጉባኤ ብሓንሳብ፣ ንስኻ ኣምላኽ ምድሓነይ ኢኻ፣ ንስኻ ኣምላኽ ምንጋፈይ ኢኻ፣ ንስኻ ኣምላኽ ምሕረተይ ኢኻ፣ ንስኻ ኣምላኽ ሰላመይ ኢኻ። ንስመይ ድማ ለዊጥካዮ፣ ታሪኸይ ኩሉ ቀይርካዮ። ኣብ ክንዲ መርገም ምዃነይ በረኸት ኮይኑ እቲ ስመይ። ሕሉፍ ህይወተይ ደርቢኻ ደው ኣቢልካኒ ንኽብርኻ። ደጊም ኣለኹ፣ ደጊም ኣለኹ ኣብ ቤትካ፣ ተኣምራት እዩ ምሕረትካ። ንስኻ፣ ንስኻ ኣምላኽ ምድሓነይ ኢኻ፣ ንስኻ ኣምላኽ ምንጋፈይ ኢኻ፣ ንስኻ ኣምላኽ ምሕረተይ ኢኻ፣ ንስኻ ኣምላኽ ሰላመይ ኢኻ። ንስመይ፣ ንስመይ ድማ ለዊጥካዮ፣ ታሪኸይ ኩሉ ቀይርካዮ። ኣብ ክንዲ መርገም ምዃነይ በረኸት ኮይኑ እቲ ስመይ። ሕሉፍ ህይወተይ ደርቢኻ ደው ኣቢልካኒ ንኽብርኻ። ደጊም ኣለኹ ኣብ ቤትካ፣ ተኣምራት እዩ ምሕረትካ። ኧረ ንስኻ፣ ንስኻ ኣምላኽ ምድሓነይ ኢኻ፣ ንስኻ ኣምላኽ ምንጋፈይ ኢኻ። ኧረ ንስኻ፣ ንስኻ ኣምላኽ ምሕረተይ ኢኻ፣ ንስኻ ኣምላኽ ሰላመይ ኢኻ። እስኪ ከምዚ በሉ። ኣብ ንእስነተይ ኣብ ጉብዝናይ ኣብ እርጋነይ ብዘሎ ንዕኡ ዝኾንኩ ወናኒ ስጋይ ነብሰይ መንፈሰይ ዝዓደገኒ ብደም ረሃጹ ዝገበረልካ ንመንግስቱ እነብረሉ ንዕኡ ንበይኑ እቐውም ንኽብሪ ውዳሴኡ ዝዓደገኒ ብደም ረሃጹ ዝገበረልካ ንመንግስቱ እነብረሉ ንዕኡ ንበይኑ እቐውም ንኽብሪ ውዳሴ። ኣብ ንእስነት፣ ኣብ ንእስነተይ ኣብ ጉብዝናይ ኣብ እርጋነይ ብዘሎ ዘመነይ ንዕኡ ዝኾንኩ ሰውን ንዓይ ወናኒ ስጋይ ነብሰይ መንፈሰይ ዝዓደገኒ ብደም ረሃጹ ዝገበረልካ ንመንግስቱ ይቐውም ንኽብሪ ውዳሴኡ ዝዓደገኒ ብደም ረሃጹ ዝገበረልካ ንመንግስቱ እነብረሉ ንዕኡ ንበይኑ እቐውም ንኽብሪ ውዳሴኡ ንምድሓነይ ዝተገብረ እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር ክዋግኣለይ ዝተዘርግሐ ንዓይ ሓራ ክገብር ንዓይ እስከ የሱስ እዩ፣ የሱስ እዩ፣ የሱስ እዩ እቲ ሰባሪ ዑት ሓጢኣት ዓለም መርገም ዓለም ዝጾር ኣብ መስቀል። የሱስ እዩ፣ የሱስ እዩ እቲ ሰባሪ ዑት ሓጢኣት ዓለም መርገም ዓለም ዝጾር ኣብ መስቀል። ከቢድ ኣርዑት ዝተሰበረሉ፣ ዘጎብጥ ጾር ዝተወሰደሉ፣ ብናይ ፍቕሪ ኣርዑት እዩ ዝቑረ ዕረፍቲ እዩ። ጾር የሱስ ክጸውር። ከቢድ ኣርዑት ዝተሰበረሉ፣ ዘጎብጥ ጾር ዝተወሰደሉ፣ ብናይ ፍቕሪ ኣርዑት እዩ ዝቑረን። ዕረፍቲ እዩ ጾር የሱስ ክጸውር፣ ምምስጋንን ምውዳስን ከውን ልማዱ፣ ንኣምላኹ የገልግሎ ፍቕሩ ነዲዱ፣ ምምስጋንን ምውዳስን ከውን ልማዱ፣ ንኣምላኹ የገልግሎ ፍቕሩ ነዲዱ። ብህይወት ዘመነይ ንዓኻ መታን ክነብር፣ ንዓኻ መታን ክነብር። ተበጂኻኒ ብሞትካ ከም ዝሕረድ ገሸል፣ ከም ዝሕረድ ወኒንካኒ፣ ወኒንካኒ፣ ወኒንካኒ ዋጋ ከፊልካ፣ ናትካ እየ፣ ናትካ እየ ዘለዓለምና። ወኒንካኒ፣ ወኒንካኒ፣ ወኒንካኒ ዋጋ ከፊልካ፣ ናትካ እየ፣ ናትካ እየ ዘለዓለም። ክዳን ምድሓን፣ ክዳን ምድሓን ጌርካ ከዲንካኒ፣ መርገፍ ጽድቂ ድማ ጎልቢብካኒ፣ መሊእካዮ ልበይ ብሓጎስካ፣ ባህ ኢሉኒ ኣምላኽ። ክዳን ምድሓን ጌርካ ከዲንካኒ፣ መርገፍ ጽድቂ ድማ ጎልቢብካኒ፣ መሊእካዮ ልበይ ብሓጎስካ፣ ባህ ኢሉኒ ኣምላኸይ ብኣኻ። ክነብረልካ ፈትየ ደልየ ጎይታይ ንዓኻ፣ ተማሪኸ፣ ተማሪኸ ጎይታይ ፍቕርኻ። እነብረልካ ጎይታይ ንዓኻ፣ ተማሪኸ፣ ተማሪኸ ጎይታይ ፍቕርኻ። እነብረልካ ፈትየ ደልየ ጎይታይ ንዓኻ፣ ተማሪኸ፣ ተማሪኸ ጎይታይ ፍቕርኻ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔር። ይሄ ነው፣ ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔር ማምለክ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔር ማምለክ። ደበና የለም ኣይታየንም ባይኔ፣ ንፋስ እውን የለም ኣይታየንም፣ ደበና የለም ኣይታየንም፣ ንፋስ እውን የለም ኣይታየንም ባይኔ። ዛራ ያምናለሁ እንዲህ ይሆን፣ ባዶ ሸለቆ ውሃ ይሞላል። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔር፣ ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔር ማምለክ። ይሄ ነው የገባኝ ዝም ብሎ መዘመር፣ ሁኔታው ያለ እግዚአብሔር ማምለክ። ሃሌሉያ። ክብር ለጌታ ይኹን። ጌና ኸነምልኽ ኢና። ሃሌሉያ። ጌና ኸነምልኽ ኢና። ሃሌሉያ። ጌና ኸነምልኽ ኢና። ሃሌሉያ። ኣይውዳእን ናይ እግዚኣብሔር ኣምልኾ። ሃሌሉያ። ኦ፣ ክብሪ ህበካ ጎይታይ ኣምላኸይ፣ ክብሪ ህበካ ልዕል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ። እስከ ምስ ሙዚቃ ሽብሸባ፣ ሽብሸባ እስከ። ክብሪ ይህበካ ጎይታይ ኣምላኸይ፣ ክብሪ ይህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ። ክብሪ ይህበካ፣ ክብሪ ይህበካ ጎይታይ ኣምላኸይ፣ ክብሪ ይህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ ባህሪኻ ኣምላኽ ዝኾንካ ብዘይ ናይ ማንም ድምፂ ብልጫ፣ ብዘይ ኣዋጅ፣ ብዘይ ኣቃላሒ፣ ስልጣንካ ግኑን ዓቢ ተፈራሒ፣ ባህሪኻ ኣምላኽ ዝኾንካ ብዘይ ናይ ማንም ድምፂ ብልጫ፣ ብዘይ ኣዋጅ፣ ብዘይ ኣቃላሒ፣ ስልጣንካ ግኑን ዓቢ። ክብሪ፣ ክብሪ ይህበካ ጎይታይ ኣምላኸይ፣ ክብሪ ይህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ ሉዓላዊ ኢኻ ፍጹም ዘይትዕገት ኣብ ስራሕካ፣ ኣብ ስራሕካ ፍጹም ዘይትጋገ፣ ጸኒዑ ነብር ፍቓድካ ዘበለ፣ ኣብ ስራሕካ ፍጹም ዘይትጋገ፣ ጸኒዑ ነብር። እስከ ልኡላዊ ኢኻ፣ ሉዓላዊ ኢኻ ፍጹም ዘይትዕገት፣ ክብርታትካ ብማንም ዘይዕገት፣ ኣብ ስራሕካ ፍጹም ዘይትጋገ፣ ጸኒዑ ነብር ፍቓድካ ዘበለ፣ ኣብ ስራሕካ ፍጹም ዘይትጋገ፣ ጸኒዑ ነብር። እስከ ብሓንሳብ ክብሪ ይህበካ ጎይታይ ኣምላኸይ፣ ክብሪ ይህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ እግዚኣብሔር ሓያል ንጉስ ሰማይ ምድሪ፣ በዓል ብዙሕ ምሕረት፣ እግዚኣብሔር ሓያል ንጉስ ሰማይ ምድሪ፣ ህላዌኻ ግዜን ቦታን ዘይውስኖ፣ ኣብ ኩሉ ኢኻ ትርከብ፣ ኩሉ እውን ኣባኻ ኣሎ። ናይ ዕቤትካ ልክዕ እዚ እዩ መን እብሎ፣ መን ኣሎ መርሚሩ ዓምኻ ዝፈለጦ፣ ህላዌኻ ግዜን ቦታን ዘይውስኖ፣ ኣብ ኩሉ ኢኻ ትርከብ፣ ኩሉ እውን ኣባኻ ኣሎ። ናይ ዕቤትካ ልክዕ እዚ እዩ መን እብሎ፣ መን ኣሎ መርሚሩ ዓምኻ ዝፈለጦ፣ ናይ ዕቤትካ ልክዕ እዚ እዩ መን እብሎ፣ መን ኣሎ መርሚሩ ዓምኻ ዝፈለጦ፣ ናይ ዕቤትካ ልክዕ እዚ እዩ መን እብሎ፣ መን ኣሎ መርሚሩ ዓምኻ። ክብሪ፣ ክብሪ ይህበካ ጎይታይ ኣምላኸይ፣ ክብሪ ይህበካ ልዑል ንጉሰይ፣ በዓል ብዙሕ ምሕረት፣ በዓል ብዙሕ ሳህሊ፣ ብዕቤትካ ተፈሪሕካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ግርማን ክብርን፣ ግርማን ክብርን ብምልኣት ተኸሊልካ፣ ኣብ ዘይቅርብ ብርሃናት ዘሎኻ ኣምላኸይ፣ ዓቢ ኣምላኽ ምዃንካ ፈሊጡ ኩሉ የኽብረካ። ግርማን ክብርን ብምልኣት ተኸሊልካ፣ ኣብ ዘይቅርብ ብርሃናት ዘሎኻ ኣምላኸይ፣ ዓቢ ኣምላኽ ምዃንካ ፈሊጡ ኩሉ የኽብረካ። ብዕቤትካ፣ ብዕቤትካ ተፈሪሕካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪሕካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ። ካብ ሓያላት፣ ካብ ሓያላት ዓቢ እዩ ሓይልኻ እግዚኣብሔር፣ ልዕሊ ልዑላት ኢኻ ኣብ ኩሉ፣ ስልጡን እዩ ጥበብካ፣ ዝደፍር የለን ዝቐውም ኣብ ቅድሜኻ። ካብ ሓያላት ዓቢ እዩ ሓይልኻ እግዚኣብሔር፣ ልዕሊ ልዑላት ኢኻ ኣብ ኩሉ፣ ስልጡን እዩ ጥበብ፣ ዝደፍር የለን ዝቐውም ኣብ ቅድሜኻ። ብዕቤትካ ተፈሪሕካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪሕካ ትነብር፣ መን እሞ ኣሎ ከማኻ ዝኸብር፣ ከማኻ። ኣብ ስም ኩሉ፣ ካብ ስም ኩሉ ስምካ ዝለዓለ ንዓኻ ዝመሰለ ክሳብ ሕጂ ከቢርካ ኣለኻ ንዘለኣለም የለን ዝመስል። ካብ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመሰለ ክሳብ ሕጂ ከቢርካ ኣለኻ ንዘለኣለም የልቦን ዝመስለካ። ብዕቤትካ ተፈሪሕካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪሕካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪሕካ ትነብር መን እሞ ኣሎ ከማኻ ዝኸብር፣ ከማኻ ዝኸብር። እስከ ሽብሸባ፣ ሽብሸባ፣ ዕልልታ። ሃሌሉያ። ካበይ ከም ዘልዓልካኒ ስለ ዝፈልጥ ክዝምር እየ ካብዚ ብዝበልጥ፣ ክዝምር እየ ካብዚ ብዝበልጥ፣ ክዝምር እየ ካብዚ ብዝበልጥ፣ ክዕልል እየ ካብዚ ብዝበልጥ። ካበይ ከም ዘምጻኻኒ፣ ካበይ ከም ዘውጻኻኒ ስለ ዝፈልጥ ክዝምር እየ ካብዚ ብዝበልጥ፣ ክዝምር እየ ካብዚ ብዝበልጥ፣ ክዝምር እየ ካብዚ ብዝበልጥ፣ ክዕልል እየ ካብዚ ብዝበልጥ፣ ክዕልል እየ። እስከ ብምሉእ ሓይለይ፣ ብምሉእ ሓይለይ፣ ብምሉእንትናይ፣ ብምሉእ ሓይለይ፣ ብኹሉንትናይ፣ ብምሉእ ሓይለይ፣ ብኹሉንትናይ፣ ብምሉእ ሓይለይ፣ ብኹሉንትናይ፣ ብምሉእ ሽብሸባ። ሃሌሉያ። እስኪ ከምዚ በሉ። ከለይ ፈቲሕካ ደስታ ኣዕጢቕካኒ ክዝምረልካ ስቕ ከይብልሲ ኣቢኒ እኳዩ ስቕ ምባል ኣፈይ ዛዕባ ውዕለትካ ትዝምር ነብሰይ ትዝምር፣ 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 ትዝምር። ከለይ ፈቲሕካ ደስታ ኣዕጢቕካኒ ክዝምረልካ ኣቢኒ፣ ኣቢኒ እኳዩ ስቕ ምባል ኣፈይ ዛዕባ ውዕለት ክዝምር፣ ትዝምር፣ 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 ትዕልል፣ ትዕልል። ሃሌሉያ። ካብዚ ንላዕሊ፣ ከዚህ በላይ፣ ከዚህ በላይ ጣቕዒት ዕልልታ። ይረበሽ። እስኪ ከምዚ በሉ፣ ሃሌሉያ። ይረበሽ መንደሩ፣ የጠላት ሰፈሩ፣ መች ዘመርኩና እኔ፣ ገና ኣለን ዝማሬ። ታሸንፋለህ፣ ትወርሰዋለህ፣ ይሳካልሃል። እንዳነይነይነ፣ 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 እንዳነይነይነ። ይረበሽ መንደሩ፣ የጠላት ሰፈሩ፣ መች ዘመርኩና እኔ፣ ገና ኣለኝ ዝማሬ። ታሸንፋለህ፣ ትወርሰዋለህ፣ ይሳካልሃል። እንዳነይነይነ፣ እንዳነይነይነ፣ እስከ ድገሞ። ይረበሽ መንደሩ፣ የጠላት ሰፈሩ፣ መች ዘመርኩና እኔ፣ ገና ኣለኝ ዝማሬ። ብሓንሳብ። ታሸንፋለህ፣ ትወርሰዋለህ፣ ይሳካልህ። እንዳነይነይነ፣ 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 እንዳነይነይነ። ሃሌሉያ። ጌና ክንወርስ ኢና። ጌና ዝረአ እዚ ክወርስ እዩ። ጌና እስኻ ክትወርስ ኢኻ። እስኺ ክትወርስ ኢኺ። ሃሌሉያ። ኢየሱስ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። ኣእዳውና እስኪ ሓፍ ኣቢልና በቃ። እንታይ ክንብል ኢና እሞ ክበረልና፣ እንታይ ክንብል ኢና እሞ ንገሰልና። ኣብ ስራሕካ ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ኩሉ ፍጥረትካ ይምስክረልካ። ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ። ኣብ ስራሕካ ኣይትጋገን ኢኻ፣ ተግባር ኣእዳውካ ይምስክረልካ። ኣብ ስራሕካ ኣይትጋገን ኢኻ፣ ኩሉ ፍጥረትካ ይምስክረልካ። ስልጡን ስልጡን ኣምላኽ ኢኻ፣ ስልጡን ስልጡን ኣምላኽ ኢኻ፣ ብሩኽ ብሩኽ ኣምላኽ ኢኻ፣ ብሩኽ ብሩኽ ኣምላኽ ኢኻ። ብቐደሙስ ተወኪለካ እንዴ፣ ብቐደሙስ ተጸጊዐካ እንዴ፣ ብቐደሙስ ተደጊፈካ እንዴ፣ ብቐደሙስ ተጸጊዐካ እንዴ። ንሓይልኻ ተኣማሚነዮ፣ ንስልጣንካ ተኣማሚነየ፣ ንኽእለትካ ተኣማሚነዮ፣ ንስልጣንካ ተኣማሚነዮ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ ባርኹኻ። ሓይሎም ብኣኻ ዝኾነ ኩሉ ግዜ፣ ኩሉ ግዜ፣ ኩሉ ግዜ ባርኹኻ። ንመን መሰሕፈርካ እሞ ክሓፍር፣ ንዘኽበሩኻ ተኽብር። ጻድቕ ተሓዲጉ ዘርኡ ክልምን የለን ኣይተጻሕፈን ኣይርኢኹን። ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን፣ ኣይትሕፍርን ኢኻ፣ ኣይትሕፍርን። ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹሉ እንትናይ ከምልኾየ ነቲ ዝሞተለይ፣ ዝሞተለይ፣ ዋጋ ከፊሉ ዝዓደጋ ነፍሰይ፣ ዝዓደጋ ነፍሰይ፣ ከምልኾየ ነቲ ዝሞተለይ፣ ዝሞተለይ፣ ደሙ ከፊሉ ዝተበጀዋ ነፍሰይ፣ ዝተበጀዋ ነፍሰይ። ራቫታ ሳካታ ላቫ ኣቱ ጂሰስ። ሃሌሉያ። እስኪ በጸናሕና ኣምልኾ ደስ ዝበሎ ተልዩ ዝማሬ። ሃሌሉያ። ጎይታ ይባረክ። ራቫንታ ሲካታ ላቫ ኣቱ ጂሰስ። ካብ እግዚኣብሔር ሎማዓንቲ ሓድሽ ነገር ኣሎ። ካብ ጎይታ ሓድሽ ነገር ኣሎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ሎማዓንቲ ሓድሽ ክቕበል ተልዩ፣ ሃሌሉያ፣ ኣሜን ይበል፣ ሃሌሉያ። ሪካቶ ሳካታላባ ኣታ ሲካታላባ ኣንዳ። እስከ ኩላህና ሓፍ ኢልና ክንጽሊ ኢና ንሓደ ደቂቕ፣ ሃሌሉያ። ጸሊና ሓደ ደቂቕ። ሪባባባባባባባባባባባባባ። ሻባንቶ ሲካታላባ ኣታ ሳካታላባ ኣንዳ። ሪካቶ ሳካታላባ ኣታ ዚላባ ኣንዳ። ሎማዓንቲ ትስንጥሶ ነገር ኣሎ፣ ሃሌሉያ። ሎማዓንቲ ፈንጢስካ ትወጸሉ ኣርእስቲ ኣሎ። ፈንጢስክ ትወጸሉ ኣርእስቲ ኣሎ። ሎማዓንቲ ትወጸሉ መዓልቲ እዩ፣ ሃሌሉያ። ትድይበሉ መዓልቲ እዩ። ዘይኣተኻዮ ትኣትየሉ መዓልቲ እዩ። ዘይወጻኻዮ ትወጻሉ መዓልቲ እዩ። ራባባባባባባባባባ። ጸልይ ብልሳናት፣ ልሳናት ዘለኮ። ሪፓፓፓፓፓፓፓፓፓፓፓ። ሻባባባባባባባባባ። ሪፓፓፓፓፓፓፓፓ። ሪፓሃታሲ ካታላፓታሲ ካታላባንዳ። ራባባባባባባባባ። ሻባባባባባባባባ። ሪፓፓፓፓፓፓ። ኣብ ህላውነትካ ምዃንሲ፣ ኣብቲ ኸረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ኸረንካ ምዃንሲ፣ ክንደይ፣ ክንደይ ሰናይ፣ ክንደይ፣ ክንደይ ጥዑም እዩ፣ ክንደይ፣ ክንደይ ሰናይ እዩ፣ ክንደይ፣ ክንደይ ጥዑም እዩ። ኣብ ህላውነትካ ምዃንሲ፣ ኣብቲ ኸረንካ ምዃንሲ። የዒንትኹም ጨፊንኩም የማናይ ኢድኩም ሓፍ ኣብልዋ። ሃሌሉያ። ራፓቶሲካ። ሎማዓንቲ ዝትስእ ነገር ኣሎ። ሃሌሉያ። ምዃንሲ ክንደይ፣ ክንደይ ሰናይ እዩ። ንሓደ ሰብ ሎማዓንቲ እግዚኣብሔር ከልዕሎ እዩ። ሃሌሉያ። ሎማዓንቲ እግዚኣብሔር ከልዕለካ እዩ። ሃሌሉያ። ካብ ሕቶኻ ከውጻካ እዩ ሎማዓንቲ። ካብ ዝኣተኻዮ ከውጻካ እዩ። ሎማዓንቲ ናይ ዕረፍቲ መዓልቲ ክትእውጅ ኢኻ። ናይ ፍረ መዓልቲ ክኸውን እዩ። ሃሌሉያ። ናይ ዓወት መዓልቲ ክኸውን እዩ ሎማዓንቲ። ራባሃታ ሲካታላ ባሃታ ሲካታላ ባንዳ። ራባባባባባባባባባ። እግዚኣብሔር ከምዚ ይብል ኣሎ። ሃሌሉያ። ሎማዓንቲ ብዙሓት ክትስኡ ኢኹም። ብዙሓት ክትስኡ ኢኹም። ብዙሓት ክትወጹ ኢኹም። ብዙሓት፣ ሃሌሉያ፣ ክትፈርዩ ኢኹም። ፍረኹም ነባሪ ክኸውን እዩ። እግዚኣብሔር ሎማዓንቲ ምሳኻ እዩ። ኣይትጠራጠር፣ ኣይትሸበር። እግዚኣብሔር ከውጻካ እዩ። ዓሌትካ ከውጽኦ እዩ። ከተማኻ ከውጽኦ እዩ። ህዝብኻ ከውጽኦ እዩ። ናብ ክብሪ ክትኣቱ ኢኻ። ናብ ክብሪ ክትኣትዊ ኢኺ። ናብ ሓይሊ ክትኣቱ ኢኻ። ኣብ ህላውነትካ ምዃንሲ፣ ኣብቲ ኸረንካ ምዃንሲ። የማናይ ኢድኩም ሓፍ ኣብሉ። ሃሌሉያ። ናብቲ ቅድስተ ቅዱሳን እተው፣ ብመንፈስ እተው፣ ብመንፈስ እተው። ሃሌሉያ። ናብቲ ቅድስተ ቅዱሳን ምስ እግዚኣብሔር ተራኺብካ ክትወጽእ ኢኻ ሎሚ። ብመንፈሱ ተራኺብካ ክትወጽእ ኢኻ። ንጉስ ክብሪ እንዳኣተወ፣ ሃሌሉያ። ጎይታ ጎይቶት እንዳኣተወ፣ ንጉስ ነገስታት እንዳኣተወ፣ ምስ ጎይታ ተራኺብካ ክትወጽእ ኢኻ። ምስ መንፈሱ ተራኺብካ ክትወጽእ ኢኻ። ክንደይ፣ ክንደይ ጥዑም እዩ። ራባሃታ ዚካቱላ ባኣታ ሲካታላ ባኣታ ሲካታላ ባንዳ። ራፓፓፓፓፓፓፓፓፓፓፓፓፓፓፓፓ። ሪፓፓፓፓፓፓፓፓፓ። ሻፓፓፓፓፓፓፓፓፓ። ራፓፓፓፓፓፓፓፓፓ። ሻፓፓፓፓፓፓፓፓ። ሪፓፓፓፓፓፓፓ። ናይ እግዚኣብሔር ክብሪ ይለቐ። ናይ መንፈስ ቅዱስ ክብሪ ይለቐ። ናይ ጎይታ ክብሪ ይለቐ። ወራ ፓንታሲ ካታላ ባሃታ ዚላ ባንዳ። ኤፓፓፓፓፓፓፓ። ሎማዓንቲ ሎማዓንቲ ብምልኣት ክትወጽእ ኢኻ። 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 ብዘይ ተረፍ ክትወጽእ ኢኻ። ምስ ዓሌትካ ክትወጽእ ኢኻ። ምስ ስድራኻ ክትወጽእ ኢኻ። ምስ ህዝብኻ ክትወጽእ ኢኻ። ምስ ህዝብኻ ክትወጽእ ኢኻ። ምስ ስራሕካ ክትወጽእ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ራባባባባባባባባባ ሻባብታ ዚካታ ኤላባንታ ዚካታ ኤላባንታ ዚካታ ራባባባባባባባ። ክብሪ ይሕለፍ፣ ክብሪ ይሕለፍ፣ ክብሪ ይሕለፍ፣ ክብሪ ይሕለፍ። ራባባባባባባ ሻባባባባባባ። ናይ እግዚኣብሔር መንፈስ፣ ናይ ጎይታ መንፈስ፣ ናይ መንፈስ ቅዱስ ህልውና። ሪፓ ካታባካታ ሻባባባባባባ ኤላባንታ ሲካታ ኤላባንታ ሲካታ። የማን ኢድኩም ሓፍ ኣብላ። ሃሌሉያ። ሎማዓንቲ ዘመን ዘይሕዞም ወለዶ ክትንስዮ፣ ዘመን ዘይሕዞ፣ ኩነታት ዘይሕዞ፣ ኣህጉር ዘይሕዞ፣ ሎሚ ምልቃቕ ክኸውን እዩ። ምልቃቕ ክኸውን እዩ። ምልቃቕ ክኸውን እዩ። ናናናናና ሲናና ናናና ሲናና ናናናና ሲናኖ ናናኖ ሲናናኖ። ሎማዓንቲ ልበይ ብዙሕ ሰብ ክርስርስ እዩ። ሃሌሉያ። መንፈስ ቅዱስ ቤትካ ክኣቱ እዩ። መንፈስ ቅዱስ ቤትካ ክኣቱ እዩ። ሕቶታትካ ክምልስ እዩ። ጉዳይካ ክዕርፈካ እዩ። ሎሚ ናይ ዕረፍቲ መዓልትኻ እዩ። ሎሚ ናይ ምፍጣንካ መዓልቲ እዩ። ናይ ምውጻእ መዓልቲ እዩ። ናይ ምድያብካ መዓልቲ እዩ። ሃሌሉያ። ሎማዓንቲ ብዙሕ ኣእጋር ክፍታሕ እየ ዝርኢ ዘለኹ። ሃሌሉያ። የማን ኢድኩም ሓፍ ኣብሉ። ኣእጋር ክፍታሕ እየ ዝርኢ ዘለኹ። መንፈስ ቅዱስ እንዳሰርሐ። ሃሌሉያ። ኣእጋር ዝፍታሕ ኣሎ፣ ዝወፅእ ኣሎ ሎማዓንቲ። ሃሌሉያ። ዝድይቡ ሰባት ኣለዉ፣ ዝቕብኡ ሰባት ኣለዉ፣ ዝወፁ ሰባት ኣለዉ። ሎማዓንቲ ካብ ተሓዝካዮ ክትወፅእ ኢኻ። ዝተተሓዝካዮ ሎማዓንቲ እግዚኣብሔር ሓሊፍዎ ኣሎ። መንፈስ ቅዱስ ሓሊፍዎ ኣሎ። መንፈስ ቅዱስ ሓሊፍዎ ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። የማን ኢድኩም ሓፍ ኣብሉ። ጸልማት ይኣክል በሉ። ኩነታት ዓለም ይኣክል በሉ። ጸልማት ካብ ቤተይ ይኣክል በሉ። ኣነ ውሉድ ብርሃን እየ በሉ። ውሉድ ብርሃን እየ በሉ። ጸልማት ኣብ ቤተይ ይኣክል በሉ። ካብ ስርሐይ ይኣክል በሉ። ካብ ዓሌተይ ይኣክል በሉ። ካብ ቤተይ ይኣክል በሉ። ካብ ከተማ ይኣክል በሉ። ካብ ሃገረይ ይኣክል በሉ። ናይ ጸልማት ስራሕ ይኣክል በሉ። ናይ ጥንቆላ ስራሕ ይኣክል በሉ። ናይ ድግምቲ ስራሕ ይኣክል በሉ። በኢየሱስ ስም ይኣክል በሉ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ራባንታሲ ካታላባንዳ። ሎማዓንቲ ብኽብሪ ዝወፁ ኣለዉ። ብሓይሊ ዝወፁ ኣለዉ። ብኽብሪ ዝወፁ ኣለዉ። ብሓይሊ ዝወፁ ኣለዉ። ክብሪ ዝጸሩ ወለዶ ክትንስዮ። ሓይሊ ዝጸሩ ወለዶ ክትንስዮ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ ንእግዚኣብሔር፣ ዕልልታ ንእግዚኣብሔር፣ ዕልልታ ንእግዚኣብሔር። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና። ሃሌሉያ። ጎይታ ይባረኽ። ጎይታ ሎማዓንቲ ብኽብሩ ክጓነፈና እዩ። ነጣኹም ዘሎ እግዚኣብሔር ተራኺቡካ ክትወጽእ ኢኻ በሎ። ሎማዓንቲ ኣብ መንፈስካ፣ ኣብ ህይወትካ፣ ኣብ ስራሕካ ዝትንክፍ ናይ እግዚኣብሔር ሓድሽ ነገር ክትረክብ ኢኻ። ተራ ነገር ኮይንካ ኣይትወጽእን ኢኻ። ሓድሽ ነገር ተቐቢልካ ክትወጽእ ኢኻ። ክብሪ ተጓኒፉካ ክትወጽእ ኢኻ። ሓይሊ ተጓኒፉካ ክትወጽእ ኢኻ። ሎማዓንቲ ጠሊልካ ክትከይድ ኢኻ። ፈጢንካ ክትከይድ ኢኻ። ሰንጢቕካ ክትከይድ ኢኻ። እስኪ ዝኣመነ ኣሜን ይበል። እስኪ ዝኣመነ ኣሜን ይበል። የማን ኢድኩም ሓፍ ኣብሉ ኮፍ ኢልኩም ከለኹም። ከምቲ ናይ ሰማይ ኣቦይ በሉ። ከምቲ ናይ ሰማይ ኣቦይ፣ ከምቲ እግዚኣብሔር ዝበለኒ ብምልኣት ክመላለስ እየ በሉ። ኣብዚ ምድሪ እዚ በሉ። ከምቲ ናይ ሰማይ ህይወት ከምኡ ክመላለስ እየ በሉ። ኣብ ህይወተይ በሎ፣ ኣብ ስርሐይ በሎ፣ ኣብ ስድራ ቤተይ በሎ፣ ኣብ ዓሌተይ በሎ፣ ኣብ ኩሉ ናተይ በሎ፣ ከምቲ ናይ ሰማይ በሎ፣ እግዚኣብሔር ምሳይ ስለ ዝኾነ ከምኡ ክመላለስ እየ በሎ፣ ብብቕዓት ክመላለስ እየ በሎ፣ ብብልጽግና ክመላለስ እየ በሎ፣ ብጥዕና ክመላለስ እየ በሎ፣ ብፍረ ክመላለስ እየ በሎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። እግዚኣብሔር ሰናይ እዩ። ጎይታ ከምቲ ኣብ ሰማይ ክንመላለስ እዩ ዝደሊ። ክንጭነቕ ኣይደሊ፣ ክንሓምም ኣይደሊ፣ ክንእሰር ኣይደሊ። ምኽንያቱ እቲ ሓደ ወዱ ኣብ ክንዲ ኩሉ ጸልማት ዘእተዎ በጃ ኮይኑ እዩ። ኣብ ክንዲ ኩሉ ማለት እዩ። ክትፈሪ፣ ክትብልጽግ፣ ብጥዕና ክትመላለስ፣ ፍቓድ ኣምላኽ ከተፈጽም ወዱ በጃ ኮይኑ እዩ። በጃ ኮይኑ ጥራይ ደይኮነ እውን ምስኡ ሒዙና ኣብ የማን ኣምላኽ ተቐሚጡ እዩ። ስለዚ ኣብዚ ምድሪ እዚ ብወላ ሓደ ይኹን ተጸቒጥካ ክትከይድ ፍቓድ ኣምላኽ ኣይኮነን። ክሳብ ዘይፈለጥካዮ ዘሎ ጉዕዞ ናይ መስርሕ፣ ናይ መከራ፣ ናይ ምፍልላይ ግዜ ግድን ክትሓልፎ ዘለካ ትሓልፍ ኢኻ። እንተዘይኮነ ግን እግዚኣብሔር ብወዱ ኩሉ ክሳቐዮ ዝኽእል ክርስቶስ ኣብ ክንዳና ተሳቒይዎ እዩ። ስቓይና ወሲዱ እዩ። ሕማምና ወሲዱ እዩ። መከራና ወሲዱ እዩ። ኣብ መስቀል ኮይኑ እንታይ ገይሩ እዩ? ኩሉ ወሲድዎ እዩ። ስለዚ ንሕና ኣብ ፍቓድ ኣቦ ኮይንና ኣብዚ ምድሪ እዚ ክንመላለስ ናይ እግዚኣብሔር እንታይ እዩ? ናይ እግዚኣብሔር ፍቓድ እዩ። ጎይታ ይባረኽ። ስለዚ እቲ ሒዝናዮ ዘለና ምርዳእ ብዝወሰኸ፣ ክውንነት ናይ ሰማይ ኣብ ህይወትና ንቕሓቱ ኸኣ እንዳሰፍሐ ብዝኸደ ኣብዚ ምድሪ እዚ ከም ሰማይ ኢና ንመላለስ። ንቕሓት ናይ ሰማይ፣ ምርዳእ ናይ ሰማይ ኣባኻ ዘይሰፍሕ እንተልዩ ግን ከምዛ ኣብ ምድሪ ዘሎ ኢኻ ትመላለስ። ስለዚ ከምቲ ናይ ሰማይ ዘሎ ህይወት፣ ከምቲ ናይ ሰማይ ዘሎ ዓወት፣ ከምቲ ናይ ሰማይ ዘሎ ፍጥነት ክትጓዓዝ ተኾይንካ ኩሉ ግዜ ንቕሓት ናይ ሰማይ ኣባኻ እንታይ ክኸውን ኣለዎ? ክሰፍሕ ኣለዎ። ብምርዳእ ክዓቢ ኣለዎ። ብፍልጠት ክውስኽ ኣለዎ። ብምምኳር ክውስኽ ኣለዎ። በዚ እንዳሰፍሐ ተኸይዱ ግድን ኢኻ ኣብዚ ምድሪ ከም ሰማይ ክትመላለስ። ምኽንያቱ ድሮ ፈቒድዎ እዩ እግዚኣብሔር። ብወዱ ገይሩ እንታይ ገይርዎ እዩ? ፈቒድዎ እዩ። ስለዚ ነፍሲ ወከፍ ወዱ ዝተቐበለ ከም ወዱ ክመላለስ ፍቓድ እግዚኣብሔር እዩ። That's why የሱስ ክርስቶስ ተመሊሱ ደኣ ንርእሱ ኣብ የማን ኣምላኽ ተቐሚጡ እምበር፣ ሕጂ ኣብ ነፍሲ ወከፍና ወዱ ምሳና ኣሎ። That's why ከም ክርስቶስ፣ ከምቲ ኣብ ሰማይ ዘለዎ፣ ልክዕ ኣብዚ ምድሪ እዚ ፍቓድ ኣምላኽ ከነፈጽም፣ ህይወትና ኸኣ ብሰላም በቲ ናይ እግዚኣብሔር ጸጋ ክትመላለስ እግዚኣብሔር ሰሚርዎ እዩ። ሎሚ ኣብ ቤትና፣ ኣብ ዓሌትና፣ ኣብ ስራሕና፣ ኣብ ኩሉ ዝዕንቅፍ ናይ ጸላኢ ምኽሪ ስልጣን የብሉን። እስኪ ስልጣን የብሉን በሉ። ስልጣን የብሉን በሉ። ስልጣን የብሉን በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሎሚ ንሪኦ ኣርእስትና ገስጋስ ኣብ መለኮታዊ ብስለትና ዝብል እዩ። ገስጋስ ኣብ መለኮታዊ ብስለትና። ምኽንያቱ መለኮታዊ ብስለት ማለት ሎሚ ሰብ በቲ ዘለዎ ኣብ ዓለም ብስጋና፣ ብስምዒትና፣ ብዘሎ ኩነታት ናይ ኩሉ ኣብ ደገ ዘሎ ብብዙሕ መንገዲ ኣርእስታት ኣሎ፣ ዓወት ዝመስል ብዙሕ ኣሎ ማለት እዩ። ሕጂ ንሕና ኣገዲሱ ዘሎ ግን እግዚኣብሔር እውን ቀንዲ ዘገድሶ ወዱ ዝለኣኸሉ ምኽንያት ቀንዲ እንታይ እዩ እንድሕር ኢልኩም፣ ኣብ መለኮታዊ ዓለም ብሱላት ኮይንና ክንመላለስ እዩ። ኣብ ምድራዊ ዓለም ደኣ ተፈቲኑስ ፈሺሉ እዩ። ኣብ መለኮታዊ ዓለም እንታይ ክንከውን? ብሱላት፣ ኣብኡ ክንዓብን ክንበስልን እዩ እቲ ናይ እግዚኣብሔር ቀንዲ ዕላማ ማለት። ምኽንያቱ ሰማይ መለኮታዊ እዩ፣ መንፈሳዊ እዩ። በቲ መለኮታዊ መንነት ዝተቐበልናዮ ኣብዚ ምድሪ እዚ ብትኽክል ኣብ ገስጋስና ኣብ መለኮታዊ ብስለት ክኸውን ኣሎ ማለት እዩ። ምኽንያቱ ሰማይ ኣብዚ ምድሪ እዚ ብትኽክል ብልክዕ ክህነጽ ተደልዩ ኣሎ። ሰማይ ናቱ ምሕደራ፣ ናቱ ኣካይዳ፣ ናቱ ብልጽግና ኣብ ደቁ ማለት እዩ። ኣብ ደቂ ኣምላኽ ተመሓዲሩ ብብስለት ክተሓዝ ተደልዩ ኣሎ ማለት እዩ። That's why መለኮታዊ ብስለት ምህላው ወሳኒ እዩ። መለኮታዊ ብስለት ዘይብሉ ኣማኒ ምስቲ ናይ ሰማይ ዓለም፣ ምስቲ ናይ ክርስቶስ ዓለም፣ ምስቲ ናይ እግዚኣብሔር ዓለም ብምልኣት ተሓባቢሩ ክሰርሕ ኣይክእልን እዩ። ስለዚ ገስጋስና ኣብ ምንታይ እዩ ዘሎ? ኣብ መለኮታዊ ብስለት ኣብ ምውሳኽ ድዩ ወይስ ዘንጊዕናዮ ኢና ዘለና? ምኽንያቱ እቲ ቀንዲ ቀንዲ ክኸውን ኣለዎ። እቲ ቀንዲ መለኮታዊ ብስለትናን ዕቤትናን እዩ ወሳኒ። ካልእ ተወሳኺ እዩ። ኣብኡ እንድሕር ሰልጢንካ፣ ኣብኡ እንድሕር ብቑዕ ኴንካ፣ እቲ ካልእ እንታይ ዝኸውን እዩ? ዝውሰኽ እዩ። ናብኡ እንዳተኣከበ እዩ ዝኸይድ። ምኽንያቱ መለኮታዊ ሓይሊ ክስሕቦ እዩ ማለት እዩ። ስለዚ ቁጽሪ 1 እምበኣር ኣብዚ ደረጃታት ናይ መለኮታዊ ውህደትና፣ ናይ መለኮታዊ ውህደትና ደረጃታት ኣሎ። እዚ ደረጃታት እዚ እንዳመላእና ብዝኸድና ኢና እንታይ ንኸውን? ናብቲ ንሕና ኣብዚ ምድሪ እዚ ክንኮኖ ዘለናን ከነፈጽሞ ዘለናን እንዳበረሀን እንዳተገለጸን ይኸይድ ማለት እዩ። ነፍሲ ወከፍ ኣብ ዓይኒ እግዚኣብሔር ብደም የሱስ ስለ ዝኾነ ዝተወለደ ክቡር እዩ ማለት እዩ። ክቡር ህይወት ኣለዎ፣ ክቡር ጻውዒት ኣለዎ። ስለዚ ነቲ ኣባኻ እተቐመጠ ክቡር ህይወትን ክቡር ጻውዒትን ብዘይ ብኣኻ ካልእ ዘፈጽሞ የለን። እዚ ስለ ዝኾነ ናይ ነፍሲ ወከፍ ብስለት ወሳኒ እዩ ኣብቲ መለኮታዊ ዓለም ማለት። በቲ መለኮታዊ ፍልጠት፣ በቲ መለኮታዊ ምርዳእ ክንውስኽ ኣገዳሲ እዩ። ኣብኡ ክንበስል እውን ወሳኒ እዩ ማለት እዩ። ስለዚ ቁጽሪ 1 እንታይ እዩ? እቲ ቀዳማይ ነጥቢ ኣብቲ መለኮታዊ ብስለት ምህላውና ወይ ከዓ ምግስጋስና ዘመላኽት ነጥቢ ቀዳማይ እንታይ እንድሕር ኢልና፣ ብስለት ሓድነት ርእስና። ብስለት ሓድነት ርእስና። ብስለት ሓድነት ርእስና እንታይ ማለት እዩ? ስሉሳዊ ኣቃውማ ርእስኻ እንታይ ምግባር? ናብ ሓድነት ብስለት ምምጻእ። ስሉሳዊ ኣቃውማ ህይወትካ ማለት እዩ። ምክንያቱ ህይወት ካብ መንፈስ እዩ። እቲ ብመንፈስ ምስ ክርስቶስ ዝለግብ ከዓ ሓደ እንድሕር ኢሉ፣ እቲ ኣብ መንፈስ ዝጀመረ ህይወት ናይ ክርስቶስ፣ ናይ ኣምላኽ ህይወት፣ ዞዊ ዝብል ህይወት ምስ ተቐበልካ፣ ኣብ መንፈስ እዩ ዘሎ እቲ ህይወት። እቲ ፍጹም ዝበሃል ኩሉ ኣብ መንፈስ እዩ ዘሎ። ኣብ መንፈስካ ፍጹም ናይ ኣምላኽ ፈቓድ ኣሎ፣ ፍጹም ህይወት ኣሎ፣ ፍጹም ዝኾነ ኩሉ ብልጽግና ኣሎ። ናይ ሰማይ ኣፍ ደገ ንሱ እዩ፣ እቲ መንፈስካ እዩ። ብኡ ንዓኻ ሰማይ ኣፍ ደገ ሕጂ ብፊኒስትራ ማዕጾ ኣይኮነን ዝመጽእ። ናይ ሰማይ ኣፍ ደገ ንስኻ ኢኻ። ብመንፈስካ ድሮ ምስ ክርስቶስ ሓደ ኮይንካ ኣለኻ። እቲ ምስ ክርስቶስ ዝለግብ ሓደ መንፈስ እዩ ኣሎ። ስለዚ ንስኻ ኣፍ ደገ ናይ ሰማይ ኢኻ። ግን ኣበይ ዘሎ? ኣብ መንፈስካ እዩ ዘሎ። ስለዚ ብስለት ሓድነት ርእስኻ ወሳኒ እዩ ማለት እዩ። እቲ ስሉሳዊ ኣቃውማኻ ካብ መንፈስካ ናብ ኣእምሮኻ፣ ካብ ኣእምሮኻ ናብ ስጋኻ እንታይ ክኸውን ኣለዎ? እዚ ናይ መጀመርያ ደረጃ ውህደት ብስለት ይበሃል። እታ መጀመርታ ደረጃ ዝተወሃሃደ ብስለት ዘለዎ ሰብ ቀዳማይ እንታይ ዝኸውን ማለት እዩ? ብስለት ሓድነት ርእሱ እዩ ቀዳማይ ደረጃ ዘምጽእ። ካብኡ እዩ ናብ ካልእ ዓይነት ደረጃ ብስለት ዝሓልፍ። እታ ቀዳመይቲ ኣብ ቃል ኣምላኽ ቀዳማይ ተሰሎንቄ ምዕራፍ 5:23 ከም ዝብል ቃል ኣሎ። ኣምላኽ ሰላም ባዕሉ ንኹላትኩም ይቀድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ ኢሉ። በቲ ምጽኣት የሱስ ክርስቶስ ማለት ሕጂ ብዝመጽእ ዘሎ የሱስ ኣይኮነን። ንስኻ ሕጂ፣ ራይት ናው፣ ሕጂ መጺእካ እዩ ዘሎ ክርስቶስ ንዓኻ። ብዛዕባ እቲ ናይ ጀነራል ኣርእስቲ ኣይኮነን። ንዓኻ እንድሕር መጺእካ የሱስ ክርስቶስ ተወዲኡ፣ ብሰለስቲኡ እንታይ ክትከውን ኣለካ? መንቅብ ዘይብሉ ክትከውን ኣለካ። ክርስቶስ ዘይመጾ ጥራይ እዩ ናብ ሓድነት ብስለት ርእሱ ክመጽእ ዘይክእል። ስለዚ እቲ እተዋህበካ ግዜ፣ እቲ ቁጽሪ 1 ናብ ሓድነት ናይ ርእስኻ ቁጽሪ 1 ማለት እዩ። እዚ በቲ ተታሒዙ ዘሎ መንፈስ ምስ መለኮታዊ ዓለም ማለት እዩ። ሮሜ 8:11 እውን ራእዮ። ሮሜ 8:11፣ ናይ እቲ ንየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተ ኣልዩ ግና፣ እቲ ንክርስቶስ የሱስ ካብ ምዉታት ዘተንስኦ፣ ነቲ መዋቲ ስጋኹምን በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ። በቲ እተቐበልካዮ መንፈስ፣ በቲ ኣባኻ ዘሎ፣ በቲ ኣባኻ ሓዲሩ ዘሎ መንፈስ ንስጋኻ እንታይ ክገብሮ ኢሉ ኣሎ? ህያው ክገብሮ እዩ። ሮሜ 12:2 እውን እንታይ ኢሉ ኣሎ? ነዛ ዓለም እዚኣ ኣይትምሰልዋ፣ በእምሮኹም ተሓድሱ። ስለዚ ሰለስቲኡ ጎይታ ተዛሪቡ ኣሎ። ንስጋኻ ብመንፈስ ኢኻ ህያው ትገብሮ፣ ኣእምሮኻ ኸኣ ብምንታይ? ብቃል ኣምላኽ፣ ብዝተገለጸ ቃል ኣምላኽ ትሕድሶ። ስለዚ ናይዚ ሰለስቲኡ ስሉሳዊ ኣቃውማ ህይወትካ ወይ ርእስኻ እንታይ ክኸውን ኣለዎ? ብሱል ክኸውን ኣለዎ። በበይኑ ክሰርሕ ከተፍቅደሉ ይብልካን። ብሱል ማለት በበይኑ ይሰርሕን እዩ፣ ብሓደ ይሰርሕ ማለት እዩ። ስጋ በይኑ፣ ኣእምሮ በይኑ፣ መንፈስ በይኑ ዝሰርሕ እንድሕር ሃልዩ፣ ናብ ሓደ እንታይ ግበሮ? ብብስለት በቲ ናይ መንፈስ ኣረዳድኣ ናብ ሓደ ምጻዮ፣ ብሓደ ክሰርሕ። ምኽንያቱ ስጋ ሓይሊ ኣሎ፣ ኣብ ነፍሲ ሓይሊ ኣሎ፣ ኣብ መንፈስ ከኣ ሓይሊ ኣሎ። እቲ ዝበርትዕ እኳ ናይ መንፈስ ሓይሊ እንተኾነ፣ ኣብ ስጋ እውን እንታይ ኣሎ? ሓይሊ ኣሎ። ኣብ ነፍሲ እውን ሓይሊ ኣሎ። ስለዚ እዚ ሰለስተ ሓይሊ ናበይ ክመጽእ ኣለዎ? ናብ ሓደ ክመጽእ ኣለዎ። መንፈስ ክመርሖ ከተፍቅደሉ ኣለካ። ስለዚ ብስለት ሓድነት ርእስኻ ወሳኒ እዩ። እግዚኣብሔር ይባረኽ። ነቲ ብመንፈስካ ዝጀመረ ናይ ሰማይ ስራሕ መጀመርታ ከጽፍፎ ዝደሊ ንመን እዩ? ከጽፍፎ ዝደሊ ንዓኻ እዩ። እቲ ምስ ክርስቶስ ዝለግብ ሓደ መንፈስ ማለት ሰማይ ምሳኻ ክሰርሕ ፈቓደኛ ኮይኑ ኣሎ ማለት እዩ። ናይ እግዚኣብሔር መንግስቲ ምሳኻ ክሰርሕ ፈቓደኛ ኮይኑ ኣሎ ማለት እዩ። ስለዚ መጀመርታ ዘብስሎ ኸኣ ንዓኻ እዩ። ካባኻ ሓሊፉ ከብስል ዝደልዮ የለን። ንስኻ ምስ በሰልካ ኩሉ እቲ ዕላማ ኣብ ውሽጥኻ ዘሎ ከምቲ እግዚኣብሔር ዝሃበካ ክትጎይ ይከኣል እዩ ማለት እዩ። እቲ ካልኣይ ብስለት መለኮታዊ ሓድነት። እዚ ማለት ልክዕ ዮሃንስ 15:5 እንታይ ይብል? "ብዘይ ብኣይ ሓንቲ ክትገብሩ ኣይትኽእሉን ኢኹም።" እዚ ማለት ንስኻ ኣብ ክርስቶስ፣ ክርስቶስ ኣባኻ ጸኒዕካ ክትመላለስ ኣለካ ማለት እዩ። እዚ ኸኣ ክትበስል ኣለካ። "ብዘይ ብኣይ ሓንቲ ክትገብር ኣይትኽእልን ኢኻ" እንተ ኢሉካ ዮሃንስ 15:5፣ ኣነ ኣብኡ ንሱ ኣባይ ክጸንዕ ክኽእል ኣለኒ። ኣብዚ ክበስል ኣለኒ። ምብሳል ማለት ከይበሰለ ሰብ ናይ ሓባር መድረኽ የብሉን። እንድሕር በሲሉ ምስቲ ሒዝዎ ዘሎ ናይ ሓባር መድረኽ ኣለዎ ማለት እዩ። ክዘራረብ ይኽእል እዩ። ርእሱ ክገትእ ይኽእል እዩ። ምስኡ ኸኣ ተሰማሚዑ ስራሕ ከፈጽም ይኽእል እዩ ማለት እዩ። ብስለት ተዘይሃልዩ ግን ጌና ኣብቲ ናይ ሓባር መድረኽ ኣይበጻሕካን። ብሓባር ክሰርሕ ክሽገር ኢኻ ማለት እዩ። ስለዚ መለኮታዊ ብስለት እቲ ናይ ርእስኻ ሓድነት ምስቲ ናይ ክርስቶስ ዓለም፣ ምስቲ ናይ ክርስቶስ መለኮታዊ መንግስቲ ብሓባር ምእንቲ ክሰርሕ ሕጂ ጥጡሕ ባይታ ኣለካ። ምኽንያቱ ኣብ ርእስኻ እንታይ ኣሎ? መለኮታዊ ብስለት ኣምጺኻ ኢኻ። ናይ ርእስኻ ብስለት ኣምጺኻ ኢኻ። ስለዚ ምስ ክርስቶስ ከም ትሰርሕ ካብ ናይ ርእስኻ ናይ ኢንዲፐንደንስ ላይፍ ማለት ናይ ርእሰ ምርኮሳ ህይወት ወጺኻ ኣብ ክርስቶስ ክትጽጋዕ ኢኻ ማለት እዩ። ኣዳም ናይ ርእሰ ምርኮሳ ህይወት እዩ መሪጹ። የሱስ ግን እንታይ ይብለና ኣሎ ዮሃንስ? "ብዘይ ብኣይ ሓንቲ ክትገብሩ ኣይትኽእሉን እዮም።" ስለዚ ሰብ ምስ በሰለ ብመለኮታዊ ብስለት ምስ ክርስቶስ ናይ ምጥባቕ ባህሪ ኣለዎ። ክርስቶስ ኣብኡ፣ ንሱ ኸኣ ኣብ ክርስቶስ ኮይኑ ናይ ክርስቶስ ሓሳብ ናይ ምፍጻም ብቕዓት ኣለዎ። ምኽንያቱ ካብ ኢንዲፐንደንስ ናብ ዲፐንደንስ እዩ ዝመጽእ። ናበይ? ናብ ክርስቶስ። ቀጻሊ ጥቡቕ ዝምድና ይህልዎ ማለት እዩ። ካብቲ ኣብ ደገ ዘሎ ዝቐረበ ዓርኪ ክርስቶስ ይኸውን ምስኡ ማለት እዩ። ዝበለጸ ዓርኪ ይሕዝ፣ ንሱ ኸኣ ክርስቶስ ይኸውን ማለት እዩ። ስለዚ ናብዚ ጥቡቕ ዓርክኻ፣ ናብዚ ጥቡቕ ጎይታኻ፣ ናብዚ ጥቡቕ መንግስትኻ፣ ናብዚ ጥቡቕ ዝኾነ ንጉስካ እንድሕር ቀጻሊ ቅርበት እንተምጺኻ፣ ጥብቅና እንድሕር ኣምጺኻ፣ እንታይ ኮይንካ ኣለኻ ማለት እዩ? በሲልካ ኣለኻ ማለት እዩ። ስለዚ ሓላፍነት ክመጽእ እዩ ማለት እዩ። እግዚኣብሔር ንዓና ብኽልተ ጥራይ ይደልየና፣ ዝምድናን ሓላፍነትን ጥራይ ይደልየና። በዚአን ጥራይ መንግስቲ ኣምላኽ ብኣኻ ክሰርሕ ዝደሊ። ምኽንያቱ ሽዑ ኢኻ እንታይ ትኸውን? ናብ ብሱል ውሉድ ኣምላኽ ትበጽሕ ማለት እዩ። ከምቲ ገላትያ ምዕራፍ 4 ካብ ፍቕዲ 1 ጀሚሩ ኢልዎ ዘሎ ህፃን ብዘመን ህፃንነቱ ትኒ ንግስነት ናቱ ከሎ ክሕዞ ግን እንታይ ይገብሮኒ? ኣይክእልን እዩ። ልክዕ ከም ሓደ ባርያ ኣብ ዓለም ዘሎ እዩ ዝመላለስ። ግን ከ እንታይ እዩ? ወዲ ንጉስ እዩ፣ ንጉስ እዩ። ናብ ብስለት ውልድነቱ፣ ናብ ብስለት ምስ መጸ ግን እንታይ ይኸውን ማለት እዩ? እቲ ሓላፍነት ናይ ኣቦኡ ይሕዝ ማለት እዩ። ናብ ብስለት ተዘይመጺኡ ሓላፍነት ከሸክሞ ኣይክእልን እዩ መንግስቲ ኣምላኽ። ሓላፍነት በይንኻ ትሕዞ ሓላፍነት ኣይኮነን፣ ምስ ክርስቶስ ጠቢቃ ትሕዞ ሓላፍነት እዩ። ስጋ ለቢስካ ኣብዚ ተፈጽሞ፣ ሰማይ ግን ምሳኻ እዩ ዝንቀሳቐስ። መለኮታዊ ዓለም ምሳኻ እዩ ዝረዳዳእ። ናይ እግዚኣብሔር መንግስቲ ምሳኻ እዩ ዝሰርሕ። ጎይታ ምሳኻ እዩ ዝሰርሕ። ስለዚ ልክዕ ከምቲ ዲዛይን ናይቲ ጎይታ ዝሃበካ ክትሰርሖ ትኽእል ኢኻ። ዮሃንስ 17:21 እውን ከምኡ እዩ ዝብል፣ "ከምቲ ኣነን ኣቦን ሓደ ዝኾንና፣ ንሳቶም ከኣ ኣባና ሓደ ክኾኑ።" ኣብዚ ብስለት ከተምጽእ ኣለካ። ምስ ስላሴ፣ ምስ ኣብ ወልድ መንፈስ ቅዱስ ኣብኡ ሓደ ከም ዝኾንካ፣ ምስኦም መለኮታዊ መድረኽካ ብስለት ክህልዎ ኣለዎ። ውሉድ ምስ ኣቦኡ ዘይዕልል ተኾይኑ ኣቦኡ ይኮነን ማለት እዩ። ኣቦኻ እዩ እግዚኣብሔር። ስለዚ ብስለት ምስ ኣምጻኻ እዩ ግን ዝርዳእካ ማለት። መጀመርታ ኣብ ልብኻ ኣትዩ ኣሎ፣ ልቢ ንልቢ ትራኸብ፣ ድሕሪ ኣእምሮ ንኣእምሮ ትራኸብ፣ ድሕሪ ገጽ ንገጽ ትራኸብ። ትሓልፍ ማለት እዩ። ብስለትካ ብዝዓበየ ኢኻ ናበይ ትመጽእ? ፊት ንፊት ትራኸብ። ስለዚ እቲ ካልኣይ ደረጃ እውን እዚ እዩ። እግዚኣብሔር ይባረኽ። እቲ ሳልሳይ ደረጃ እውን ናይ ዕረፍቲ ብስለትና እቲ ሳልሳይ ደረጃ እዩ። ናይ ዕረፍቲ ብስለትካ ከመይ እዩ ዘሎ በልዎና። ነጣኹም ዘለኹም በልዎ። ናይ ዕረፍቲ ብስለትካ ከመይ እዩ በልዎ። ዕረፍቲ ከዓ ብስለት ይሓቶ እዩ። ሎሚ ዓሪፈ ኢሉ ይውዕል፣ ትማሊ ከዓ ተጨኒቐ ይውዕል፣ ድሕሪ ጽባሕ ከዓ ከም ተልዩ። ሕጂ ናይ ዕረፍቲ ብስለት ኣየምጽአን ዘሎ። ዕረፍቲ ኣብ ሓድሽ ኪዳን ውህበት እዩ። እታ ኣብ ብሉይ ኪዳን ዝነበረት ናይ ዕረፍቲ ሓንቲ መዓልቲ፣ ሻውዐይቲ መዓልቲ፣ ኣብ ሓድሽ ኪዳን ግን ኢየሱስ ክርስቶስ እዩ ሰብ ብዘይጸዓረሉ መንገዲ ኣብ ዕረፍቲ ኣትዩ። ኣብ ዕረፍቲ ኣትዩ፣ ናይቲ ዕረፍቲ ሪያሊቲ ኣብ ህይወት ብብስለት ክሕዞ ግን እንታይ የድልዮ? ፍልጠትን ምርዳእን ናይቲ ኣትይዎ ዘሎ ዕረፍቲ የድልዮ። ናይቲ ኣትይዎ ዘሎ፣ ብነጻ ተዋሂብዎ ዘሎ ዕረፍቲ ክርስቶስ ናቱ ምርዳእ ከይሓዘ ኣብ ክውንነት ናይ ቤቱ፣ ኣብ ክውንነት ናይ ስርሑ፣ ኣብ ክውንነት ናይ ህይወቱ ብስለት ሒዙ ከመላልሶ ኣይክእልን እዩ። ኣብ ብሉይ ኪዳን ዕረፍቲ ብጻዕሪ እዩ። ካብትን ናብትን ተዋጊእካ ኣብቲ ምድሪ ተስፋ ምስ ኣተኻ እንታይ ክትከውን ኢኻ? ክተዕርፍ ኢኻ ዝብል እዩ። ኣብ ሓድሽ ኪዳን ግን ከምኡ ኣይኮነን። ድሮ ክርስቶስ ጽዒሩ ዋጋ ከፊሉ ኣብ ዕረፍቲ የእትይካ ኣሎ። ነቲ ዝኣተኻዮ ዕረፍቲ ግን ክትቋጻጸሮም ብብስለት ከኣ ኣብዚ ምድሪ እዚ ከተፈጽሞ መጀመርታ ክውንነት ናይ ዕረፍትኻ ክትገልጾ ኣለካ ማለት እዩ። ነቲ ኣብ ክርስቶስ ዝተቐበልካዮ ዕረፍቲ፣ ዕረፍቲ ብኸመይ ኢኻ ክትገልጾ? ሰብ ኣብ ዕረፍቲ ዝበሰለ እንድሕር ኮይኑ፣ ኣብ ፍቕሪ፣ ሰላም፣ ሓጎስ ጸኒዑ ዘመላልሶ ውህደት ኣምጺኡ ኣሎ ማለት እዩ። ኣብ ባይታ ሕጂ ንዓኹም ኣብ ዕረፍቲ ኣሎ እንተኢልካዮ ንሓደ ሰብ፣ ኣብ ፍቕሪ፣ ኣብ ሓጎስ፣ ኣብ ሰላም ማለት እዩ። ዘመላልሶ ማለት እዩ። ውህደት ኣምጺኡ ኣሎ ማለት እዩ። እዚ ብቐዋምነት ለቢስዎ ኣሎ። ናይቲ ዕረፍቲ ማኒፌስቴሽን ይገልጽ ኣሎ ማለት እዩ። ናይቲ ተቐበሎ ክርስቶስ ናቱ ማኒፌስቴሽን ብፍቕሪ፣ ብሓጎስ፣ ብሰላም፣ ብቐዋምነት እንታይ ይገብሮ እዩ? ኣብኡ ይመላለስ እዩ። ክትሕዞ ከለኻ ሰላም እዩ ዝሓልፈካ። ክትሕዞ ከለኻ ሓጎስ፣ ፍቕሪ እዩ ዝሓልፈካ። ስለዚ እቲ ዕረፍቲ ከስተማቕሮ ጀሚሩ ኣሎ። ማኒፌስት ክገብሮ ጀሚሩ ኣሎ። ምክንያቱ የሱስ ምስኡ ዝወዓለ፣ ምስ የሱስ ዝወዓለ ሓጎስ፣ ሰላም፣ ዕረፍቲ ኢምፓርት ኮይኑ እዩ ዝኸይድ። ኢምፓርት ገይርዎ እዩ ዝኸይድ ጎይታ። የሱስ ጌታ ነው። ስለዚ እቲ ብስለት ናይ ዕረፍትና ከመይ እዩ ዘሎ? ኣብቲ ገስጋስ ናይ መለኮት ሓደ ሰብ ይግስግስ ኣሎ፣ ይወጽእ ኣሎ፣ ንቕድሚት ይኸይድ ኣሎ እንድሕር ክንብሎ ኮይንና፣ ኣብዚ ዝብሎ ዘለኹ ገለ ካብ ብዙሕ ደረጃታት ናይ ውህደቱ ነቲ መለኮታዊ ብስለቱ እንታይ ይገብሮ እዩ? ይዕቅኖ እዩ ማለት እዩ። ደረጃ ውህደቱ ኣበይ? ኣብዚ ዝብለኩም ናይ ዕረፍቲ ውህደቱ። ምክንያቱ ፍቕሪ፣ ሰላም፣ ሓጎስ ብውሕዱ ብቐጻሊ ኣብ ህይወቱ እንታይ ክገብር ኣለወን? ክመላለስ ጸኒዑ ክኽእል ኣለዎ። ኣብ ፍቕሪ ክነብር፣ ብፍቕሪ ክነብር፣ ምስ ፍቕሪ ኸኣ ኮይኑ ንኹሉ ፍጥረት ከፍቅር ዘኽእሎ ናይ ዕረፍቲ ግዝኣት ኣምጺኡ ዶ? ናይ ዕረፍቲ ብስለት ዘይብሉ ኣብ ፕሮሰስ ክህልው ይኽእል እዩ፣ ኣብ ምዕባይ ክህልው ይኽእል እዩ። ግን ናይ ዕረፍቲ ብስለት ተዘይሃልዩ ሰብ ኪዱ ዓለም ራእይዋ። ካብዛ ካንሸሎ ውጽእ ምስ በልኩም ኩሉ እቲ ዕግርግር ዘሎ ካብ ናይ ዕረፍቲ ወጻኢ ስፍራ ስለ ዘሎ እዩ። ብምሉኡ ኣብቲ ደገ ኬድኩም ተሪኢኹሞ ኣብ ናይ ዕረፍቲ ብስለትን ዕረፍቲ ስለ ዘይተቐበለን ኣብ ምንታይ እዩ ዘሎ? ኣብ ኮንፊውዥን እዩ ዘሎ። ኣብ ቅልውላው እዩ ዘሎ። ዳይሬክሽን ዘይብሉ ጉዕዞ እዩ ዝጓዓዝ። ዕረፍቲ ካብ ኖርዝ ፖል ክሳዕ ሳውዝ ፖል ኣይትረኽቦን ኢኻ። ካብ ኢስት ስጋዕ ዌስት ኣይትረኽቦን ኢኻ። ዕረፍቲ ኣብ ክርስቶስ እዩ ዘሎ። ኣብ ክርስቶስ ዝኣተዉ ከማን ብብስለት እንታይ ክገብርዎ ኣለዎም ማለት እዩ? ነቲ ዝተቐበልዎ ከስተማቕርዎ ዝምድናኦም ጥቡቕ ክኸውን ኣለዎ። ኣብቲ ጉንዲ ወይኒ ክጠብቁ ኣለዎም። ካብ ክርስቶስ ክሰትዩ ኣለዎም። ካብ ክርስቶስ ክበልዑ ኣለዎም። ካብቲ ፈልፋሊ ማይ ህይወት ክወስዱ ኣለዎም። ቀጻሊ ክሰትዩ ኣለዎም። ምክንያቱ እታ ኦም ህይወት ወሓዚት እያ። ዝዓቆረ ማይ እንታይ እዩ ዝኸውን? ይበላሾ። ህይወት ናይ ኣምላኽ ግን ኣይዓቁርን እዩ፣ ወሓዚ እዩ። ካብኡ ኢኻ ትሰቲ፣ ብናይ ትማሊ ኣይትነብርን ኢኻ። መዓልታዊ ሓድሽ ክብሪ ኣሎ፣ መዓልታዊ ሓድሽ ህይወት ኣሎ ማለት እዩ። እዚ እቲ ናይ ዕረፍቲ ስፍራ፣ እታ ኦም ህይወት፣ እታ እተቐበልካያ ህይወት እያ ናይ ዕረፍቲ ስፍራ። ካብኣ ኢኻ ትውሕዝ ማለት እዩ። እዚ እንድሕር ሃልዩ ኣብ ናይ ዕረፍቲ ስፍራ ኣለኻ። ምኽንያቱ ድሮ ዕረፍትኻ ካበይ ወፂኡ ኣሎ? ካብ መለኮታዊ ዓለም ኣውፂእኻ ኣዕሪፍካስ ዕረፍትኻ ከማን ዝቕንጠብ ኮይኑ ኣሎ፣ ዝማቐል ኮይኑ ኣሎ ንኻልኦት ማለት እዩ። ስለዚ ካብ ደገ ዝመጽእ ዕረፍቲ የለን። እቲ ካብ ውሽጢ ተውፅኦ ዕረፍቲ ግን እንታይ ይኸውን? ንብዙሓት ዝማቐል ዕረፍቲ ይኸውን፣ ዝቕንጠብ ዕረፍቲ ይኸውን፣ ዝውሰድ ዕረፍቲ ይኸውን። እዚ እቲ ደቂ ኣምላኽ ኣብዚ ሕጂ ዘለናዮ ዘመን ሃረርታ ፍጥረት ኩሉ ምግላጽ ደቂ ኣምላኽ ይጽበ ኣሎ ዝብለ ቃል ነዚ እዩ ዝጽበ ዘሎ። ዓለም ኩሉ ዝከኣላ ገይራ እያ። ሕጂ ግን ካብ ደቂ ኣምላኽ ዕረፍቲ ክትካፈል፣ ካብ ደቂ ኣምላኽ ፍቕሪ ክትካፈል፣ ሰላም ክትካፈል። ምክንያቱ ቃል ኣምላኽ እዩ። ሃረርታ ፍጥረት ኩሉ ንመን ይጽበ ኣሎ? ንደቂ ኣምላኽ ይጽበ ኣሎ። ሮሜ 8:18 ክሳብ 19። ኩሉ ፍጥረት ኣይኮነን ሰብ፣ ኩሉ ፍጥረት ንደቂ ኣምላኽ እዩ ዝጽበ ዘሎ። እግዚኣብሔር ይባረኽ። እቲ ራብዓይ ደረጃ ውህደት ብስለትና እንታይ ክኸውን ኣለዎ? ኣብ ቆሮንጦስ ዘሎ ንሰብ ቆሮንጦስ ዝተዛረቦ ጳውሎስ ኣሎ። ስፍሓት ልቢ ወይ ምግፋሕ ልቢ ዝብል ሓሳብ እዩ። ኣብዚ ደረጃታት እዚ ናይ ልቢ ስፍሓትካ እዩ ንዓለም ዝቆጻጸር። ልቢ እንተዘይገፊሑ ከቢድ እዩ። ቃል ኣምላኽ ጥራይ ከዓ ልቢ ዝገርመኩም ንልቢ ከግፍሖ ዝኽእል ዓለም ኣይሰርሐትን። ብተዛማዲ ንኣእምሮ ክዝርግሖ ዝኽእል ናይ ትምህርትታት፣ ዩኒቨርሲታት፣ ኮሌጃት ብምግባር ንኣእምሮ ናይ ምንቃሕ ዓቕሚ ገለ ፈቲና እያ። ልቢ ናይ ምስፋሕ ዓቕሚ ግን ወላ ሓንቲ ክትገብር ኣይከኣለትን። ዓለም ልቢ ከተስፍሕ ኣይትኽእልን እያ። That's why ዶክተር ላዕሊ ደይቡ ሰብ ዝጭፍጭፍ፣ ፕሮፌሰር ኮይኑ፣ ወላ ተማሂሩ፣ ወላ ገለ ኮይኑ፣ ብዙሕ ነገር ማለት እዩ። ብዙሕ ነገር ገንዘብ ሒዙ እውን ገለ ሒዙ፣ ልቡ ግን እንታይ ኩሉ ግዜ ኣብ ውድድርን ኣብ ጽልእን ኣብ ባእስን እዩ ዘሎ። ስለዚ ልቢ ከስፍሕ ዝኽእል ናይ ኣምላኽ ምስጢር ጥራይ እዩ። መለኮታዊ ዓለም ጥራይ እዩ ልቢ ከስፍሕ ዝኽእል። ንልብኻ፣ ምኽንያቱ እንታይ ስለ ዝኾነ ቃል ኣምላኽ ንጸላእትኻ ኣፍቅር እዩ ዝብል። ልቡ ዘይሰፍሐ ኸዓ ንጸላእቱ ከፍቅር ኣይክእልን። ንጸላእትኻ ጽላእ እዩ። ምስ ጸላእትኻ ክትሓድር ኣይትኽእልን ኢኻ። ንጸላእትኻ ምፍቃር ዝከኣል ግን ልብኻ ምስ ሰፍሐ እዩ። ምኽንያቱ ልቢ ምስፋሕ ማለት እንታይ ማለት እዩ? ናይ ኣምላኽ ፍቕሪ ዘስተናግድ ልቢ ማለት እዩ። ናይ ኣምላኽ ልቢ ዘስተናግድ ማለት እዩ። ኣምላኽ ከኣ ንኹሉ ሰናይ እዩ። ንዝጸልእዎ፣ ካብኡ ንዝወጹ፣ ኣምላኽ ዘይነበሮ ህዝቢ እውን ናብ ኣምላኽ ስሒብዎ እዩ። ቀደም ብዘይ ኣምላኽ ኔርኩም ይብል ቃል ኣምላኽ። ነቶም ብዘይ ኣምላኽ ዝነበሩ እውን ኣምላኾም ክኸውን ስሒብዎም እዩ። ነቶም ዝሞትና ካብ ሞት ኣውጺኡ ማለት እዩ። የሱስ ክርስቶስ ሞት ኣጽኒዑ ክሕዞ ኣይከኣለን ይብል። ስለዚ ሞት ከጽንዖ ዘይከኣለ ህይወት ዝሃበ ወዲ ኣምላኽ እንታይ ገይሩ ማለት እዩ? ካብ ሞት ኣውጺኡና ማለት እዩ። እዚ ካበይ እዩ? ካብ ስፍሓት ልቢ እዩ። ኣምላኽ ፍቕሪ እዩ፣ ልቡ ኸዓ ፍቕሪ እዩ። ኣብ ኣምላኽ ጥራይ ጸላኢ ዘይብሉ። ምኽንያቱ ንጸላእቱ፣ ንዝሞቱ እንታይ ዝገብር? ናብ ህይወት ዘምጽእ ልቢ ኣምላኽ ክህልወካ ማለት እዩ። ልቢ ኣምላኽ እንተልዩካ፣ ንዝረሓቐካ ናይ ምስሓብ ብቕዓት ኣለካ። ንዘቐየመካ ሰንጢቕካ ናይ ምሕላፍ ኣለዎ። ምኽንያቱ ብፍቕርኻ ክዝንኖ ኢኻ ማለት እዩ። ስፍሓት ልቢ ወሳኒ እዩ። ኣብዚ ውህደት ኣምጺእካ ዶ? እንታይ እቲ ስፍሓት ልቢ? ምስቲ ናይ ኣምላኽ ልቢ ተወሃሂድካ ዶ? ምስ ናይ ኣምላኽ ልቢ ዝተወሃሃደ ልቢ እንታይ ይበሃል? ሰፊሕ ልቢ። ከም ኣምላኽ ደንጋጽ፣ ከም ኣምላኽ ፈቃር ይኸውን። ካልኣይ ቆሮንቶስ ምዕራፍ 6 ካልኣይ ቆሮንቶስ ምዕራፍ 6 ካብ 11። ኣቱም ሰብ ቆሮንቶስ፣ ኣፍና ንኣኻትኩም ክፉት እዩ፣ ልብና እውን ገፍሐ። ኣብ ልብኹም ደኣ እዩ ዝጸበኩም እምበር፣ ኣባናስ ኣይጸበኩምን እዩ። ግናኸ ወሬታ ክትመልሱ፣ ከም ንውሉደይ ዝዛረብ ኮይነ እዛረብ ኣለኹ። ንስኻትኩም እውን ልብኹም ኣግፍሑ። ኢሉ ጳውሎስ ንሰብ ቆሮንቶስ እንታይ ይገብሮም ኣሎ? ይጭፍጭፎም ኣሎ። ልብኹም ኣግፍሑ፣ ልቢ ኣምላኽ ሕዙ፣ ብልብኹም ኣይትዓቅኑ። ኣምላኽ ንዓለም ከም ዘለዋ ጸልማት ከሎ ብልቡ እንታይ ገይርዋ? ኣፍቂርዋ። ንዓለም ስለ ዘፍቀራ እዩ ዝብል። ግርም እዩ ዝብለኩም፣ ዝፍቀር ዘይብላ። ንዓለም ስለ ዘፍቀራ ንወዱ እንታይ ሂቡ? በጃ ሂቡ። እዚ ናይ ምንታይ ስራሕ እዩ? ናይ ልቢ ስራሕ እዩ። ናይ ምርኣይ ስራሕ ኣይኮነን። ዝርእዮ ደኣ ወላ ሓደ እኮ የለን። ናይ ምስማዕ እውን ኣይኮነን። ዝሰማዕኻዮ እውን ጽቡቕ ምስማዕ የለን። ብዓይንኻ እውን ዝረኣኻዮ ጽቡቕ ምርኣይ የለን። ዘስተማቐርካዮ እውን የለን፣ ዝበላዕካዮ እውን የለን። ልብኻ ግን ገፊሕ እዩ። ስለዚ ካብ ዘሎ ርሑቕ እንታይ ትገብር? ትስሕብ ማለት እዩ። እግዚኣብሔር ይባረኽ። ነጣኹም ዘሎ ንዓለም ትውሕጠላ መንገዲ በልዎ። ንጸላእትኻ ትውሕጠሉ መንገዲ፣ ንርሑቓት ዘለዉ ትስሕበሉ መንገዲ፣ ንዝጠፍኡ ትጽዋዓሉ መንገዲ። ልብኻ ልቢ ኣምላኽ ክኸውን ኣለዎ። ልብኻ ኣግፍሕ በልዎ። ልብኻ ኣስፍሕ በልዎ። ሰፊሕ ልቢ ይሃልወካ በልዎ። በዚ ኢና ደቂ ኣምላኽ ብብዙሕ መንገዲ ክንሰርሕ ንኽእል። ኣብ መዝሙር ዳዊት ጌና፣ ዳዊት እውን ከምኡ እዩ ነይሩ። "ልበይ ምስ ኣግፋሕካ ብመገዲ ትእዛዛትካ ክጎይ እየ" ኢሉ ዳዊት። መዝሙር ዳዊት 119:32፣ "ልበይ ምስ ኣግፋሕካ ብመንገዲ ትእዛዛትካ ክጎይ እየ።" ስለዚ እንታይ ማለት እዩ? ሰባት ልቦም እንተዘይገፊሖም ምስ እግዚኣብሔር ክጎዩ ይክእሉን እዮም ማለት እዩ። ልቦም እንተዘይገፊሑ ምስ እግዚኣብሔር ክጎዩ ኣይክእሉን እዮም። ምኽንያቱ እግዚኣብሔር ጸላኢ የብሉን፣ ክጎይ ጥራይ እዩ ዝኽእል። ንስኻ ግን እዚ ደኣ ሓንቂፉኒ እንዶ፣ ከምዚ እንዶ፣ ከምዚ እንዶ ክትብል ምስ ኣምላኽ ክትጎይ ትኽእልን ኢኻ ማለት እዩ። ስለዚ ልብኻ ተግፊሕካ ግን ምስ መን ክትጎይ ትኽእል ኢኻ? ምስ እግዚኣብሔር ክትጎይ ትኽእል ኢኻ። That's why ዳዊት ተረዲእዎ። "ልበይ ምስ ኣግፋሕካ" ይብል ኣሎ። ትእዛዛትካ ኣይኮነን ዝብል ዘሎ። እንታይ ማለት እዩ? ምሳኻ ክጎይ ይኽእል እየ ይብል ኣሎ። ልበይ ምስ ኣግፋሕካ። That's why ከኣ እግዚኣብሔር እንታይ ኢልዎ? "ወዲ እሴይ እዚ ከም ልበይ" ኢልዎ። ንዳዊት እንታይ ኢልዎ? "ወዲ እሴይ ዳዊት ዘኸም ልበይ። እግዚኣብሔር ይባረኽ። ሎማዓንቲ ዘኸም ልበይ ዝበሃሉ ክወፁ እዮም። ሃሌሉያ። ምስ እግዚኣብሔር ትጎዩ ክትወፁ ኢኹም። ሎሚ ኣብዚ መወዳእታ ዘለናዮ ዘመን ምስ እግዚኣብሔር ትጎዩ ሰባት ክትወፁ ኢኹም። ማንም ክዕንቅፈኩም ዘይክእል፣ ጸላእቲ ክዕንቅፈካ ዘይክእል፣ ከባቢ ዘይዕንቅፈካ፣ ልቢ ኣምላኽ ዘለኩም ብምልኣት ክትወፁ ኢኹም። ብምልኣት ክትወፅእ ኢኻ። ብምልኣት ክትወፅእ ኢኺ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ስለዚ ሓምሻይ ነጥቢ ጠቒስና ክንውድእ ኢና። ናይ መጨረሻ ሓምሻይ ደረጃ ናይ ውህደትና ብስለት ክርእዮ ዘለና ናይ ዕርቂ ብስለትና እዩ። ገለ ሰብ ንሰብ ናብ ኣምላኽ የተዓርቕ፣ ንርእሱ ግን ምስ ሰብ ዘይተዓረቕ ተልዩ እንታይ እዩ ዝኸውን ዘሎ? ናይ ርእሱ ናይ ዕርቂ ብስለት ይጎድል ኣሎ ማለት። ናይ ዕርቂ ብስለትካ ከመይ ኣሎ በልዎ ነጣቕም ዘሎ። ጳውሎስ ንሕና ቃል ዕርቂ ኣለና፣ ንኹሉ ሰብ ከዓ ናብ ኣምላኽ ከነተዓርቆ ኣገልግሎት ተዋሂቡና ኣሎ ክብል ከሎ፣ ንርእሱ ከዓ ካልእ እንድሕር ኮይኑ እንታይ እዩ ዝኸውን ማለት እዩ? ነቲ መለኮታዊ ብስለት ክትሕዞ ኣይትኽእልን እያ። እቲ ምዕባይ እኳ ዝፈላለ እንተኽሎ ፕሮሰስ ኣለዎ። ኣብ መንገዲ ብዙሕ ክእለየልና እዩ ምስ በሰልና ወይ ኣብቶም ዝበጻሕና ከዓ ብኸምኡ ደረጃ ማለት እዩ። ኤፌሶን 2:15 ኣሎ። ኣምላኽ መዛተይቲ ኣይነበሮን ክዕረቕ። ኤፌሶን 2:15 እንታይ ትብል? ብርእሱ ዕርቂ እናገበረ እያ ትብል። ብርእሱ እንታይ? ዕርቂ እናገበረ። ናይ ዕርቂ ብስለት ዝበጽሐ ሰብ ብርእሱ ዕርቂ እንዳገበረ እዩ ዝኸይድ። ኮምፕሊትሊ ወሳኒ እዩ። ንዓባ ዛትየና፣ ንዓባ ኳሕኳሕዮ፣ ንዓ ቴሌፎን ደውል ገለ ዝበሃል የለን። ምኽንያቱ ምስ ኣምላኽ እዩ ዝጓዓዝ። እንታይ እዩ ዝዕንቅፎ ዘሎ፣ እንታይ እዩ ዝኽልክሎ ዘሎ፣ ኩሉ ውዲት ጸልማት ስለ ዝኾነ ሰይጣን ክብለጸሉ ኣይፍቅድን እዩ። ብርእሱ ዕርቂ እንዳገበረ እዩ ዝኸይድ። ኣብ ኮንፊዥን ኣይነብርን እዩ። ክስቶ ዶ፣ ሓትነይ ዶ፣ ዓባይ ዶ ገለ ክብል ኣይውዕልን እዩ። ድሮ ኩሉ ምኽሪ ናይ ዕንቅፋት ጸልማት እዩ ወዲእካ። ኩሉ ሰብ ይጠቀም፣ ከባቢ ይጠቀም፣ ዓቢ ይጠቀም፣ ንእሽቶ ይጠቀም ብዘየገድስ፣ እቲ ምኽሪ ግን ጀነራሊ ጸልማት እዩ። ካብ ፍቕሪ ወጻኢ ጸልማት እዩ። ስለዚ ንስኻ ብርእስኻ ዕርቂ ግበር፣ ውጻእ፣ ምስ ኣምላኽ ስራሕ። ንዘይተዓረቐ ኣተዓረቕ። ምስ ኣምላኽ ተዓይል ኣለኻ ትበሃል ማለት እዩ። ጳውሎስ ንሕና መዓይቲ ኣምላኽ ኢና ኢሉ። እንታይ ኢሉ? ንሕና መዓይቲ ኣምላኽ ኢና። ምስ ኣምላኽ ክንዓይ ንኽእል ኢና ማለት እዩ። ምስ ኣምላኽ ምዕያይ ማለት ከ እንታይ ማለት እዩ? ኣብታ ኩነት ዘይብላ ፍቕሪ ኮይንካ ምዕያይ ማለት እዩ። ኣብታ ኩነት ዘይተቐምጥ ፍቕሪ ኮይንካ ምዕያይ ማለት እዩ። ኩነታት ዘይተቐምጥ ፍቕሪ። በዚኣ ጥራይ ኢኻ ምስ ኣምላኽ ክትዓይ ትኽእል። ከምዚ ዓንቂፉኒ እንዲ ገለ፣ ኖ፣ ኖ፣ ኩነት ኣይተቐምጥን እያ ፍቕሪ። ቀጽል። ፍቕሪ ከም ሓዊ እያ፣ እንዳተበላዐት እያ ትኸይድ። እታ ናይ ኣምላኽ ፍቕሪ እንዳተቐጻጸለት እያ ትኸይድ። ማንኛው ክዕንቅፋ ኣይክእልን እዩ። ጸልማት ክዕንቅፋ ኣይክእልን እዩ። ስጋ ክዕንቅፋ ኣይክእልን እዩ። ነገራት ናይ ዓለም ክዕንቅፋ ኣይክእልን እዩ። ኩነት ኣይተቐምጥን እያ። ከምዚ እንዲ ከምዚ፣ ኖ፣ ዘረባ ዝበሃል የለን። ቀጽል፣ ርእስኻ ዕረቕ፣ ኣተዓረቕ። ኣብ ኩነት እዩ ዘቐምጠካ ጸላይ። ሲምፕሊ ንስራሕካ፣ ንህይወትካ፣ ቤተሰብካ፣ ንዓሌትካ ከመሽምሽ ተደልዩ ኣብ ኩነት እዩ ዝጥቕልለካ፣ ቀጽሪ እዩ ዘቐምጠልካ። ኣብ እንተ እንተ ዝብል፣ ከምዚ ዝበለ፣ ከምዚ ገይሩኒ፣ ገይራ ኢሉ እዩ ዝቐጽረካ ማለት እዩ። ሰይጣን ከዓ መሕብኢ ይረክብ፣ ጸላኢ ከዓ መሳርሒ ይረክብ ማለት እዩ። እግዚኣብሔር ይባረኽ። እስከ ኣብ ዕርቂ ብስለት ገይረ ኣለኹ በሉ። ነጣኹም ዘለኹም በልዎ። ናይ ዕርቂ ብስለትካ ፈትሾ በልዎ። ናይ ዕርቂ ብስለት ተዘይሃልዩ በልዎ፣ ምስ ኣምላኽ ክትሰርሕ ክኸብደካ እዩ፣ ክትድንጉ ኢኻ በልዎ። ኣምላኽ ኣይኮነን ዝገድፈካ፣ ትድንጉ። ሓንቲ ኣምላኽ ኣይጥንጥነካን እዩ፣ ግን ክትድንጉ ኮፍ ትብል። ሓንቲ ስፒሪት ኦፍ ዲለይ ይመጽእ፣ ዘደንጉ መንፈስ ይመጽእ፣ ኮፍ ሓቅኻ ኣለኻ፣ እዚ ኣቐይሙካ እንዲ፣ እዚ ሃሪሙካ እንዲ፣ እዚ ሓተኽ ኣቢሉካ እንዲ እንዳበለ ኮፍ ሰብ ከኣ ው ኢሉ ይሓልፈካ። ናበይ ደኣ ኣሎም ዝሓልፉ ዘለዉ? ው ይሓልፍ፣ ሰብ ይሓልፍ። ጉያ በቃ ኣብ ኩነት ዘይተቐመጦ ፍቕሪ ዘሎ ሰብ ይጎይ ጥራይ እዩ። ሓዊ ዝሓዙ ይጎዩ፣ ሓይሊ ዝሓዙ ይዘዩ፣ ተልእኾ ዝሓዙ ይጎዩ። እግዚኣብሔር ይባረኽ። እስከ ኣይተሓዝን እየ በሉ። ክጎይ ኣይተሓዝን እየ በሉ። ሰይጣን ክብለጸለይ በሉ። ኩነት ኣቐሚጠ ይጓዓዝን እየ በሉ። ኣብታ ኩነት ዘይተቐምጥ ፍቕሪ ኣትየ እየ በሉ። ምስ ክርስቶስ ክጎይ እየ በሉ። ምስ ኣምላኽ ክዓየ እየ በሉ እስኪ። ክዓየ እየ በሉ እስኪ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ራካቶ ሳካታላፋንዳ። እግዚኣብሔር ይባረኽ። ነዚ ቃል እዚ ሮሜ 8:18፣ 19 ክሳብ 21 ዘሎ እንተንቢብናዮ፣ ንኹሉ ብዙሕ ዕዮ ስለ ዘለና ኣብ ኩነት ክንተሓዝ ከነፍቅድ የብልናን። ነጣ ከም ዘሎ ኣብ ኩነት ኣይትተሓዝ በልዎ። ኩነት ኣቐሚጥካ ኣይትዛረብ በልዎ። ኣብ ኣምላኽ ዝኣተወ ሰብ በልዎ። ኩነት ኣየቐምጥን እዩ በልዎ። ኣብታ ኩነት ዘይተቐምጥ መንግስቲ ኣብኣ ኣቲኻ ኢኻ በልዎ። ረማዕማዕ እንዳበልካ ኺድ በልዎ። ብፍቕሪ ተጓዓዝ በልዎ። ምስ ኣምላኽ ተጓዓዝ በልዎ። ብዙሕ ክትሰርሕ ኢኻ። ዘይወፀ ወለዶ ኣሎ በልዎ። ዘይተሓረረ ከተማ ኣሎ በልዎ። ዘይኣተወ ህዝቢ ኣሎ በልዎ። ክትፈጥን ኣለካ በልዎ። ክትጎይ ኣለካ በልዎ። እግዚኣብሔር ይባረኽ። ስለዚ ሮሜ 8:18 እንታይ ይብል? ሓረታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸኣ ኣነ ንስቓይ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን ኣለኹ። እቲ ፍጥረት ንኸንቱ ተገዚኡ ኣሎ ኢሉ። እቲ ፍጥረት እንታይ? ንኸንቱ ተገዚኡ ኣሎ። ስለዚ ብተስፋ ዘግዝኦ እዩ እምበር ብፍቓዱስ ኣይኮነን እሞ፣ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ናበይ? ናብ ሓርነት ክብሪ ደቂ ኣምላኽ እዩ ዝብል ዘሎ። ንሕና ኢና ሓራ ነውጽኦ። ኩሉ ፍጥረት ካበይ? ካብቲ ብከንቱ ገዚእዎ ዘሎ ባርነት። ደቂ ኣምላኽ እንታይ ዓይነት ብስለት ምስ ኣምጽኡ? ከምዚ ዝብለኩም መልክዕ ናይ ኣምላኽ ምስ ኣምጽኡ፣ መልክዕ ናይ ክርስቶስ ብስለት ዘለዎም ደቂ ኣምላኽ ርእሶም እንዳዓረቑ፣ ንፍጥረት ከኣ ኩሉ እንታይ ዝገብርዎ? ናብ ኣምላኽ ዝዓርቅዎ ማለት እዩ። ንሰብ ይኹን ንኹሉ ፍጥረት፣ ፍጥረት ብምሉኡ ከማን የጉረምርም እዩ ዘሎ ኢልዎ። ምኽንያቱ ብደቂ ኣምላኽ ኣይኮነን ዝግዛእ ዘሎ፣ ብጸልማት እዩ ዝግዛእ ዘሎ። ስለዚ ኣብ ሎሚ ሒዝናዮ ዘለና ኣርእስቲ እምበኣር፣ ገስጋስ ኣብ መለኮታዊ ብስለትና ዝብል እዞም ሓሙሽተ ደረጃታት ናይ ውህደትና ከነሰላስል ኣለና። ብስለት ስሉስ ሓድነት ራእይና፣ ኣመን ርእስና፣ ብስለት መለኮታዊ ሓድነት፣ ናይ ዕረፍቲ ብስለትና፣ ናይ ልብና ስፍሓት ብስለትና፣ ናይ ዕርቂ ብስለትና ዝብላ ኣርእስታት በዘን ነጥብታት ደረጃታትና እንታይ ክንገብሮ ኣለና? ክንዕይሮ ወይ ክንዕቅኖ ኣለና ማለት እዩ። እዚ ኸኣ ምስቲ ዘለና ብምንታይ ኢና ንዕቅኖ? ኣብ ዝምድናና ኢና ንዕቅን ማለት እዩ። ኣብ ግዜና ምስ ክርስቶስ ዘለና ርክብ፣ ጥቡቕ ዝኾነ ርክብ ተሊና፣ እዚ እንዳዓበየ ክመጽእ እዩ፣ እንዳበሰለ ክመጽእ እዩ። ብኡ ኸኣ ክንሰርሕ ኢና ማለት እዩ። ስለዚ እዚ መለኮታዊ ብስለት ወሳኒ እዩ ኣብ ዘለናዮ ዘመን። እዚ ብስለት እዚ እንድሕር ዘይሃልዩ፣ ሒዝናዮ ዘለና ዘመን እንታይ እዩ? ኣምላኽ ኩሉ ናቱ ዘበለ ክስሕብ እዩ። ፕላስ ንምድሪ ከኣ ብሰማይ እንታይ ክገብራ እዩ? ክሰርሓ እዩ ማለት እዩ። ይሰርሓ እውን ኣሎ። መጀመርታ ሰብ ክስራሕ ስለ ዘለዎ እዩ። እቶም ናብ ደቂ ኣምላኽ ዝኣተወ ምግላጻት ኩሉ ግዝኣት ምስ ኣምጸ ናይ እግዚኣብሔር መንግስቲ ትሰርሕ ኣላ ማለት እዩ። ኣብዚ ኣርባዕተ ኣንጎሎ ዘይኮነሲ ኣብ ዓለም ምሉእ እንታይ ክኸውን እዩ ማለት እዩ? እግዚኣብሔር መንግስቱ ከተንቀጥቅጥ እያ ማለት እዩ። ንሕና ካብታ ዘይተንቀጥቅጥ መንግስቲ ኢና፣ ካብታ ዘይትውዳእ መንግስቲ ናይ እግዚኣብሔር ኢና ማለት እዩ። ጎይታ ይባረኽ። ኩሉ ክውዳእ እዩ፣ ናይ እግዚኣብሔር መንግስቲ ግን ኣይውዳእን እዩ። ናይ እግዚኣብሔር ዘለኣለማዊ መንግስቲ እዩ። እስኪ ዝኣመነ ዕልልታ ንእግዚኣብሔር ይኹን። ሃሌሉያ። ሪካታ ሳካታ ላባንዳ። ካብ ዘለናዮ ሓፍ ክንብል ኢና። ሃሌሉያ። ሪካታባሳ ካታላባሃቱ ጂላ ባንዳ። ሪባሃታ ሰካታላባሃቱ ጂላ ባንዳ። ጎይታ ይባረኽ። ሎማዓንቲ ብብስለት ክትወጽእ ኢኻ። መለኮታዊ ብስለትካ ክግለጽ እዩ። መለኮታዊ ብስለትካ ክግለጽ እዩ። ነጣኹም ዘሎ መለኮታዊ ብስለተይ በሉ። መለኮታዊ ብስለተይ በሉ። መለኮታዊ ብስለት በሉ። ካብ እግዚኣብሔር በሉ። ብጸጋ ኣምላኽ በሉ። ብሓይሊ ኣምላኽ በሉ። ብብቕዓት ክወጽእ እየ በሉ። ብብቕዓት ክወጽእ እየ በሉ። ብብቕዓት ክሰርሕ እየ በሉ። ምስ ከባቢየይ በሉ። ምስ ኩሉ ሰብ በሉ። ምስ ተልእኾይ በሉ። ምስ ጽውዐይ በሉ። ብፍቕሪ ኣምላኽ ክሰርሕ እየ በሉ። ብፍቕሪ ኣምላኽ ክሰርሕ እየ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ነጣኹም ዘሎ ሕዝ ኣብልዎ ሓደ ሰብ። ኣብ ኩነት ኣየቐምጠካን እየ በልዎ። ኣብቲ ኩነት ዘይብላ መንግስቲ ኣቲኻ ኢኻ በልዎ። ኣብቲ ኩነት ዘየቐምጥ መንግስቲ ኣቲኻ ኢኻ። ኣብቲ ኩነት ዘየቐምጥ በልዎ። ወዲ ኣምላኽ ኣቲኻ ኢኻ በልዎ። ወዲ ኣምላኽ ምሳኻ እዩ በልዎ። ኢየሱስ ምሳኻ እዩ። ኢየሱስ በልዎ። ኩነት ከየቐመጠ በልዎ። ኣፍቂሩካ፣ ስሒቡካ፣ ውሉድ ኣምላኽ ገይሩካ በልዎ። ንስኻ ኸኣ በልዎ። ኩነት ከየቐመጥካ በልዎ። ንኹሉ ፍጡር በልዎ። ናብ ኣምላኽ በልዎ። ዕረቆ በልዎ። ሰሓቦ በልዎ። ኣምጻዮ በልዎ። ወዲ ኣምላኽ ምሳኻ እዩ በልዎ። ናይ ዕርቂ ኣገልግሎት ኣለካ በልዎ። ናይ ዕርቂ ኣገልግሎት ኣለካ በልዎ። ወዲ ኣምላኽ ምሳኻ እዩ በልዎ። ናይ ዕርቂ ኣገልግሎት ኣለካ በልዎ። ንዝጠፍአ ህዝቢ በልዎ። ንዝጠፍአ ወለዶ በልዎ። ኣምጻዮ በልዎ። ወዲ ኣምላኽ ምሳኻ እዩ በልዎ። ወዲ ኣምላኽ ምሳኺ እዩ። ቤትካ ሓራ ኣውጻዮ። ፍጥረት ሓራ ኣውጻዮ። ህዝብኻ ሓራ ኣውጻዮ። ከባቢኻ ሓራ ኣውጻዮ። ብጎይታ በልዎ። ብጸግኡ በልዎ። ምሳኻ እዩ በልዎ። ቅብኣቱ ምሳኻ እዩ በልዎ። ሓይሉ ምሳኻ እዩ። ስልጣኑ ምሳኻ እዩ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ነቲ ኣብ ውሽጥኹም ተቐበቐ መንግስቲ ብትኽክል ክግለጸልኩም ከሎ እንታይ እዩ? ተኣምር እዩ። እግዚኣብሔር ይባረኽ። ወዲ ኣምላኽ እዩ ምሳኻ ዘሎ። የሱስ እዩ ምሳኻ ዘሎ። ምንም ኣይትኸውንን ኢኻ። እስኻ ናብ በረኽቲ ክትወጽእ ኢኻ። ጸላእትኻ ኸኣ ንታሕቲ ክኸዱ እዮም። ኣጋንንቲ ኸኣ ክወጹ እዮም። እስኻ ሓዊ ሒዝካ ክትወጽእ ኢኻ። ክብሪ ሒዝካ ክትወጽእ ኢኻ። እሳት ሒዝካ ክትወጽእ ኢኻ። ፍቕሪ ሒዝካ ክትከይድ ኢኻ። ጸላእትኻ ክባረሩ እዮም። ካብ ዓሌትካ ክወጹ እዮም። ካብ ቤትካ ክወጹ እዮም። ኣጋንንቲ ክወጹ እዮም። ጠንቆልቲ ክወጹ እዮም። ኣስማት ክወጹ እዮም። ደገምቲ ክወጹ እዮም። ናብ ዕረፍቲ ክትኣቱ ኢኻ። ናብ በረኸት ክትኣቱ ኢኻ። ናብ ፈውሲ ክትኣቱ ኢኻ። ናብ ክብሪ ክትልቀቕ ኢኻ። ናብ ሓይሊ ክትልቀቕ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራፓንታ ሲካ ታላባሃታ ጂዘስ። ድራር ጎይታ ኣለና። ድራር ጎይታ ክንወስድ ኢና። ድራር ጎይታ ክንወስድ ከለና ኩላህና ውሽጥና ኣብ ፍቕሪ ኣምላኽ ንኹን። ብፍቕሪ ኣምላኽ ድማ ነቲ ጎይታ ኣባና ዝፈጸሞ ኩሉ ካብ ፍቕሪ ስለ ዝኾነ ስጋኡን ደሙን ድማ ብፍቕሪ ክንወስድ ኢና። ሃሌሉያ። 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 እስኪ የእዳውኩም ሓፍ ኣብሉ። እግዚኣብሔር ኣቦ በሉ። ብምሉእ ልበይ፣ ብምሉእ ሓይለይ፣ ብምሉእ ሓሳበይ፣ ብኹልንትናይ የፍቅረካ እየ በልዎ። የፍቅረካ እየ በልዎ። ብወድኻ በልዎ። ብደም ዓዲግካኒ በልዎ። ዘይትጠፍእ በልዎ። ዘይትውዳእ በልዎ። ዘላለማዊ ህይወት ሂብካኒ በልዎ። እግዚኣብሔር ኣቦ በልዎ። ብምሉእ ሓይለይ፣ ብምሉእ ልበይ የፍቅረካ እየ በልዎ። የፍቅረካ እየ በልዎ። ኣባቢ በልዎ። ናተይ ሓይለይ ኢኻ በልዎ። ሓይለይ ኢኻ በልዎ። ክእለተይ ኢኻ በልዎ። እግዚኣብሔር በልዎ። ሓይለይ ኢኻ በልዎ። ኣነ ብዘይ ብኣኻ በልዎ፣ ወላ ሓደ ኣይኮንኩን በልዎ። እግዚኣብሔር ኣቦ በልዎ። ብምልኣት የፍቅረካ እየ። ብደምካ ዓዲግካኒ ኢኻ። ናይ ዘላለም ህይወት ሂብካኒ ኢኻ። ናይ ዘለኣለም ህይወት ሂብካኒ ኢኻ በልዎ። ናይ ዘለኣለም ህይወት ሂብካኒ ኢኻ በልዎ። ኣብ ህይወተይ በልዎ፣ ኣብ ስጋይ በልዎ፣ ኣብ ነብሰይ በልዎ፣ ኣብ ስርሐይ በልዎ፣ ኣብ ቤተሰበይ በልዎ፣ ንስኻ ዘይትኸብረሉ ሎማዓንቲ በልዎ፣ ብደም የሱስ በልዎ፣ ይጽረ በልዎ፣ ብደም የሱስ በልዎ። ፈውሲ ይኹን፣ ፈውሲ ይኹን፣ ፈውሲ ይኹን፣ ፈውሲ ይኹን። የማናይ ኢድኩም ሓፍ ኣብሉ። ማንም ዝስምዓኩም ኣብ ስጋኹም፣ ኣብ ስራሕኩም፣ ኣብ ቤትኩም፣ ኣብ ህይወትኩም ኩሉ ድራር ጎይታ ክትወስዱ ኢኹም። ህያው ዝኾነ መንፈስ ኣምላኽ ድማ ክፍውሰኩም እዩ። ህያው ዝኾነ መንፈስ ኣምላኽ ድማ ከናግፈኩም እዩ። ራዲካል ዝኾነ ለውጢ ክኸውን እዩ። ኣብ ቤትኩም ለውጢ ክኸውን እዩ። ኣብ ህይወትኩም ለውጢ ክኸውን እዩ። ኣብ ስግኡ ሕማም ዝስምዖ ፈውሲ ክኸውን እዩ። ኣብ ሓሳቡ ዘይዓረፈሉ ዕረፍቲ ክኸውን እዩ። ማንኛው ጸቕጢ ናይ ጸልማት ክለቀቕ እዩ። ሎሚ ብስም የሱስ ክለቀቕ እዩ። ካብ ሰማያትኩም ክለቀቕ እዩ። ካብ ስጋኹም ክለቀቕ እዩ። ካብ ምድርኹም ክለቀቕ እዩ። ካብ ስድራኻ ክለቀቕ እዩ። ሎሚ ምሉእ ፈውሲ ክኸውን እዩ። ምሉእ ፈውሲ ክኸውን እዩ። ጎይታ ብስም የሱስ እባርኽ ኣለኹ። ነዚ ስጋን ደምን የሱስ ክርስቶስ ህይወት ናይ ኣምላኽ ይሕለፎ። ሓይሊ ናይ ኣምላኽ ይሕለፎ። ፈውሲ ይሕለፍ። ሓይሊ ናይ ኣምላኽ ይሕለፍ። ሓይሊ ናይ መንፈስ ቅዱስ ይሕለፍ። ሓይሊ ናይ መንፈስ ቅዱስ ይሕለፍ። ብስም የሱስ ክርስቶስ ባረክዎ። ብስም የሱስ ክርስቶስ ባረክዎ። ንኹሉ ዝወስዶ ድማ ፈውሲ ይኹን፣ ምንጋፍ ይኹን፣ ምልዋጥ ይኹን። ብጌታ ስም ኣሜን። ሞይትካ ኣይተረፍካ፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው ኢኻ፣ ህያው፣ ህያው፣ ህያው ኩሉ ግዜ፣ ህያው፣ ህያው፣ ህያው ኩሉ ግዜ። ሞይትካ ኣይተረፍካን፣ ሞይትካ ኣይተረፍካን፣ የሱስ ህያው ኢኻ፣ የሱስ ህያው ኢኻ፣ ህያው፣ ህያው፣ ህያው ኩሉ ግዜ፣ ህያው፣ ህያው፣ ህያው ንዘለኣለም፣ ህያው፣ ህያው፣ ህያው ኩሉ ግዜ፣ ህያው፣ ህያው፣ ህያው ንዘለኣለም። ሰማያት ዙፋንካ፣ ምድሪ እውን ተኾነ መርገጺ እግርኻ እያ፣ መርገጺ እግርኻ እያ። እስትንፋስ ኣፍንጫ ማያት ይኽመሩ፣ ኣዝዮም ይፈርሑኻ፣ ኣዝዮም ይፈርሑኻ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ኣሎና፣ ተቐበሎ ጎይታ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ኣሎና፣ ተቐበሎ ጎይታ። ክብሪ፣ ክብሪ፣ ክብሪ ንዓኻ ይኹን ኣምላኽና፣ ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና፣ ንዓኻ። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን። ሃሌሉያ። ኩላትና ተሒዝና ቃል ኣምላኽ ከነንብብ ኢና፣ ብኡ ድማ ክንወስድ ኢና። ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቂ መዛሙርቱ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ብስም የሱስ ክርስቶስ ስጋ የሱስ ክርስቶስ ክንወስድ ንኽእል ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እናበሎም ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ።" ብስም የሱስ ክርስቶስ ክንሰቲ ንኽእል ኢና። ሃሌሉያ፣ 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 ዕልልታ፣ ሃሌሉያ፣ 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 ሃሌሉያ። ሰማያት ዙፋንካ፣ ምድሪ እውን ተኾነ መርገጺ እግርኻ እያ፣ መርገጺ እግርኻ እያ። ብትንፋስ ኣፍንጫ ማያት ይኹመሩ፣ ኣዝዮም ይፈርሑኻ፣ ኣዝዮም ይፈርሑኻ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ኣሎና፣ ተቐበሎ ጎይታ። ክብሪ ንኽትወስድ ካብ ኣፍ ናይ ደቅኻ ንህበካ ኣሎና፣ ተቐበሎ ጎይታ። ክብሪ፣ ክብሪ፣ ክብሪ ንዓኻ ይኹን ጎይታና፣ ንዓኻ። ክብሪ፣ ክብሪ፣ ክብሪ ንዓኻ ይኹን የሱስና። እስከ ጣቕዒት። ክብሪ፣ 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 ክብሪ ንዓኻ። ክብሪ፣ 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 ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ሃሌሉያ፣ ክብሪ ንዓኻ። ሃሌሉያ፣ ክብሪ ንዓኻ። ሓለፋ ኩሉ። ሃሌሉያ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። የማናይ ኢድኩም ሓፍ ኣብሉ። ሃሌሉያ። እግዚኣብሔር ሰናይ፣ ጎይታ ሰናይ። ሎማዓንቲ ኣብ ቤትኩም ፈውሲ ክኸውን እዩ። ኣብ ህይወትኩም ፈውሲ ክኸውን እዩ። ሎሚ ጸጋ ኣምላኽ ክሰርሕ እዩ። መለኮታዊ ዓለም ክሰርሕ እዩ። ኣብ ህይወትኩም ክሰርሕ እዩ። ኣብ ቤትኩም ክሰርሕ እዩ። ኣብ ጉዳይኩም ክሰርሕ እዩ። ጎይታ ሓሊፉ ክሰርሕ እዩ። እስኪ ብእምነት ክወስድ እየ በሉ። ብእምነት ክወስድ እየ በሉ። ብእምነት ክወስድ እየ በሉ። ብእምነት ክወስድ እየ በሉ። ብእምነት ክቕበል እየ በሉ። ብእምነት ክቕበል እየ በሉ። ብእምነት ክቕበል እየ በሉ። ወዲ ኣምላኽ በሉ። ኣብ ህይወተይ በሉ። ኣብ ስርሐይ በሉ። ኣብ ቤተይ በሉ። ኣብ ዓሌተይ በሉ። ፈውሲ ገይሩ እዩ በሉ። ፈውሲ ገይሩ እዩ በሉ። በረኸት ገይሩ እዩ በሉ። በረኸት ገይሩ እዩ በሉ። ዕረፍቲ ገይሩ እዩ በሉ። ዕረፍቲ ገይሩ እዩ በሉ። እስኪ ዝኣምነ ኣሜን ይበል። ዝኣምነ ኣሜን ይበል። ዝኣምነ ኣሜን ይበል። ዝኣምነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ሎማዓንቲ ሓድሽ ምስጋር ኮይኑ ኣሎ። እስኪ ተረድኦ ተልያ ኣሜን ይበል። ሎማዓንቲ ሓድሽ ምስጋር ኮይኑ ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ጎይታ ሓይለይ ይበሎ። የሱስ ሓይለይ ይበሎ። ኣምላኸይ ሓይለይ ይበሎ። እግዚኣብሔር ሓይለይ ይበሎ። ዝቃወመኒ የለን በሎ። ኣምላኽ ምሳይ ይበሎ። የሱስ ምሳይ ይበሎ። ኣምላኽ ምሳይ ይበሎ። የሱስ ምሳይ እዩ። ዝቃወመኒ የለን በሎ። ሰዓሪ እየ በሎ። ካብ ሰዓርቲ ይበልጽ በሎ። ካብ ሰዓርቲ ይበልጽ በሎ። ካብ ሰዓርቲ ይበልጽ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ናይ መወዳእታ ሓንቲ ደቂቕ ክንጽሊ ኢና ብልሳናት ኣጆኹም። ሃሌሉያ። ሎሚ እግዚኣብሔር ንብዙሓት ምፍታሕ ገይሩ ኣሎ። ንብዙሕ ዕረፍቲ ገይሩ ኣሎ። ንብዙሕ ምልቃቕ ገይሩ ኣሎ። ንብዙሕ ምልቃቕ ገይሩ ኣሎ። ንብዙሕ ዕረፍቲ ኮይኑ ኣሎ። ሰላም ኮይኑ ኣሎ። ፍቕሪ ኮይኑ ኣሎ። ሓድሽ ክብሪ ተለቒቑ ኣሎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ጸልዩ ብልሳናት። ራፓንቶ ሲካ ተላፓንዳ ኢና ማንታ ሲካ ኖናና። ናይ መወዳእታ 5 ደቂቕ ጸልዩ። ሎሚ እግዚኣብሔር ኣብ ቤትኩም ሓሊፉ ክሰርሕ እዩ። ኣብ ቤትካ ሓሊፉ ክሰርሕ እዩ። ኣብ ቤትካ ሓሊፉ ክሰርሕ እዩ። ጸልዩ። ሃሌሉያ። ጸልዩ ናይ መወዳእታ ራባንታ ሲካት ናይ ምስጋና ጸሎት። ሃሌሉያ። ራፓፓፓፓፓፓፓፓ ሺካ ቶላ ባሃታ ሲካ ታላፓንዳ ኤላ ፓንታ ሲካ ታላፓንዳ። ከመይ ዶ ፍቕርኻ፣ ከመይ ዶ ፍቕርኻ፣ ፍቕርኻ ርእየዮ ኣስተማቒረዮ ካብ ኩሉ ይበልጽ። ሊፓ ካቶ ሳካቶራ ባሃታ ሲካ ታላፓንዳ ኤላ ፓንታ ሲካ ቶላ ባሃታ ጂላ ፓንዳ ኤላ ፓንታ ሲካ ታላ ባሃታ። ጂሰስ መንፈስ ቅዱስ ኦራ ባሃታ ሲካ ታላባንዳ። ናይ እግዚኣብሔር ዕረፍቲ ኢኹ። ኣብ ቤትኩም ዕረፍቲ ኢኹ። ኣብ ቤትኩም ዕረፍቲ ኢኹ። ኣብ ቤትኩም ዕረፍቲ ኢኹ። ኣብ ቤትኩም ፈውሲ ኢኹ። ኣብ ህይወትኩም ፈውሲ ኢኹ። ፈውሲ ኢኹ። ፈውሲ ኢኹ። ሰላም ኢኹ። ሰላም ኢኹ። ፈውሲ ኢኹ። ሰላም ኢኹ። ኣስተማቒረዮ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ኣለፍ ኣለዎ። ናትካ ፍቕሪ፣ ናትካ ፍቕሪ ኣለፍ ኣለዎ። ራባንቶ ሲካ ኣላባ ኣቶ ጂሰስ ሊፓ ካታ ሲካ ታላባንዳ ኤላ ባንታ ሲካ ኣላባ ኣቶ ጂላ ባንዳ ኤላ ባንቶ ሲካ ታላባ ኣቶ ጂሰስ። ሎሚ ብስም የሱስ ክርስቶስ ኣብ ዊንታ ዝብል ስም ሎማዓንቲ ኩሉ ምኽሪ ጸለማት ኣፍሪስና ኣለና። ዊንታ ብዝብል ስም ዘይኮነ ኣልኣዛር ብዝብል ስም ሎማዓንቲ ናይ እግዚኣብሔር ሓይሊ ምስኡ ይላቐ። ናይ እግዚኣብሔር ሓይሊ ሻኩታ ራካታ ላባንዳ። ካብ ዊንታ ዝብል ናይ እግዚኣብሔር ዘይኮነ ምኽሪ ሎማዓንቲ የፍርሶ ኣለኹ። ኣልኣዛር ቀዋሚ ሽሙ እዩ፣ ግን ንሱ ብዊንታ ዝብል በቲ ንሱ ዝርድኦ ኣብ ዓለም ከሎ ዝቐየሮ ስም እዩ። ሎሚ ግን እቲ ጎይታ ኣብ ኣልኣዛር ዝብል ሓሳብ ልቡ ስለ ዝዓረፈሉ ኣብ ኣስማት ኣብታ ዊንታ ትብል ግን ኣብ ዓለም ከሎ ዝበኸራ ምኽሪ እያ። ናታ ኸኣ ብኡ ዝተሰርሐ ስራሕ ስለ ዘሎ ሎማዓንቲ ብስም የሱስ ክፈርስ እዩ። ስሙ ግን ኣልኣዛር እዩ። ኣልኣዛር ኮይኑ ኸኣ ከገልግል እዩ። ንኣምላኽ ክነብር እዩ። ምስ ኣምላኽ ክጎይ እዩ። ሎማዓንቲ ኩሉ ኣሰራርሓ ጸልማት ብዊንታ ዝኣተወ በቲ ሽዑ ዝተመኽረ ሎማዓንቲ ኣፍሪስና ኣለና። ብስም የሱስ ዝፈረሰ ይኹን፣ ዝፈረሰ ይኹን፣ ዝፈረሰ ይኹን። ሺካቱ ራባንታ ሲካ ታላባንዳ ኤላ ፓንታ ሲካ ታላባንዳ ኤላ ፓፓፓፓፓፓፓ ሪባ ኣታ ሳካ ታላባ ኣቶ ጂሰስ ሪፓ ካታ ካታላባ ኣቶ ጂሰስ። ኣብ ስም ዝተደግመ ኣብ ስም ተሰርሐ ኩሉ ምኽሪ ጸላይ ዝፈረሰ ይኹን። እሳት በየሱስ፣ እሳት በየሱስ፣ እሳት በየሱስ። ኩሉ ኣብ ስሙ ዝኣተወ ኪዳን ዘለዎ ምኽሪ ሎማዓንቲ የፍርሶ ኣለኹ፣ የፍርሶ ኣለኹ። ኣብ መንፈሳዊ ዓለም የፍርሶ ኣለኹ፣ ኣብ መንፈሳዊ ዓለም የፍርሶ ኣለኹ። ኣብ ዊንታ ዝተሰርሐ ኩሉ ናይ ስራሕ ጸልማት ይፍረስ። ኣብ ዊንታ ተሰርሐ ይፍረስ። እሳት በየሱስ፣ እሳት በየሱስ። ላ out in the name of Jesus። ሎሚ ይፈልየ ኣለኹ፣ ይፈልየ ኣለኹ፣ ይፈልየ ኣለኹ፣ ይፈልየ ኣለኹ፣ ይፈልየ ኣለኹ። ናብ ክርስቶስ ይፈልየ ኣለኹ፣ ስሙ ይፈልየ ኣለኹ። ኣብቲ መንፈሳዊ ዓለም ይፈለ፣ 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 ይፈለ በጌታ በየሱስ ስም፣ ይፈለ በጌታ በየሱስ ስም። ናይ እግዚኣብሔር ክብሪ ይላቐ። ሎሚ ምፍላይ ይኹን፣ ምፍላይ ይኹን። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሪካ ኣታሲካ ተለፋንዳ። እግዚኣብሔር ይባረኽ። ሎሚ ይበሉ በኢየሱስ ስም። ኣሰራርሓ ጸላኢ ይበሉ፣ ካብ ህይወተይ ይበሉ፣ ካብ ዓሌተይ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ሎሚ ምኽሪ ጸላኢ ይፍረስ በሉ። ይፍረስ በሉ። ይፍረስ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ሰናይ እዩ። ነጣኹም ዘሎ ጎይታ ሰናይ እዩ በልዎ። ሎሚ ምሉእ ፈውሲ ኮይኑ ኣሎ በልዎ። ጎይታ ብዝሃበካ ፈውሲ ኮይኑ ኣሎ በሎ። ፈውሲ ኮይኑ ኣሎ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሃሌሉያ። ጎይታ ይባረኽ። የማናይ ኢድኩም ሓፍ ኣብሉ፣ ብኡ ክንውድእ ኢና። እግዚኣብሔር በሉ፣ ኣብ ቤተይ፣ ኣብ ስርሐይ፣ ኣብ ህይወተይ ምሉእ ፈውሲ ስለ ዝሃብካ በልዎ። ምሉእ ሓርነት ስለ ዝሃብካ ክብሪ ንዓኻ ይኹን በሉ። ክብሪ ንዓኻ ይኹን። ክብሪ ንዓኻ ይኹን በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ከም ዘለናዮ ንሓደ ደቂቕ ደው ኢልና ከለና ናይ ቆልዓ ምውፋይ ሓፍቲ ኣላትና፣ ናይ ሓንቲ ደቂቕ እያ። ጎይታ ንህፃን ድማ ናብ ጎይታ ክንውፍዮ ኢና። እስኪ ዕልልታ ንእግዚኣብሔር ሃቡ። ሃሌሉያ። ሻካቶላ ባንዳ ጂዘስ። እግዚኣብሔር ይባረኽ። ኣብ ቅድሚት ናይ ናብዚ ሒዝካዮ ምጻእ። ህፃን ምውፋይ ወሳኒ እዩ። ምናልባሽ ዘይወፈኹም ተሊኹም ኣብ ኣገልገልቲ መጺኹም ንገርዎም። ኣብ ኩሉ ዝተዳለወ ሰንበት ህፃን ክውፈ ወሳኒ እዩ። ምኽንያቱ ብህፃንነቱ ኣምላኽ ከለላ ክህልዎ ብእምነት ስለ ዝኾነ ኩሉ መንፈሳዊ ዓለም ካብዚ ሰዓት ጀሚሩ ኣብ ናይ ኣምላኽ ዓለም እዩ እንታይ ዝኾን ማለት እዩ? ዝመላለስ ማለት እዩ። ስለዚ ምውፋይ ወሳኒ እዩ። እግዚኣብሔር ይባረኽ። ቃል ኣምላኽ ከንብብ እየ፣ ብኡ ኸዓ ጸሊና ንህፃን ክንባርኾ ኢና። ኣብ ሉቃስ 2:21 እንታይ ይብል? ክገዝርዎ ሸሞንተ መዓልቲ ምስ መልአ ድማ፣ ከምቲ መልኣኽ ኣብ ከርሲ ከይተሃንጸ ከሎ ዝሰመዮ ስሙ የሱስ ኢሎም ሰመይዎ። ከምቲ ሕጊ ሙሴ መዓልትታት ምጽጻሆም ምስ መልአ፣ ከምቲ ኣብ ሕጊ እግዚኣብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚኣብሔር እተቐደሰ ይበሃል ኢሉ ተጻሕፈ። ከምቲ ኣብ ሕጊ እግዚኣብሔር እተባህለ ኸዓ፣ ክልተ ባሬቶ ወይስ ክልተ ጫጩት ርግቢ መስዋእቲ ምእንቲ ክህቡ፣ ኣብ ቅድሚ እግዚኣብሔር ከቕምዎ ናብ የሩሳሌም ወሰድዎ። የሱስ ክርስቶስ ኣብቲ ሽዑ ሓድሽን ብሉይን ኪዳን ናይ ምስግጋር ግዜ ዝኾነሉ ዝተወልደ፣ በታ ግዜ እቲኣ የሱስ ንርእሱ ኣብ ኣምላኽ ከቕሞ ወሲዶሞ ማለት እዩ። ኣብ ሓድሽ ኪዳን ከኣ ብእምነት ኢና ንደቅና ኣብ ኣምላኽ እንታይ ንገብሮ? ሂብካና ኢኻ እሞ ናትካ እዩ፣ ኣብ ከለላኻ ኸኣ ይዕበዩ ኢልና ንውፍዮም ማለት እዩ። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሉ። ብጌታ በየሱስ ስም ንቤት ኣብ ሎማዓንቲ ብስም ኣብን ወልድን መንፈስ ቅዱስን ናብ እግዚኣብሔር እውፍዮ ኣለኹ። ብኹሉ ዘመን ህይወቱ ብጸጋ፣ ብጥበብ፣ ብቑመት ይዕበ። ካብ ህፃንነቱ ጀሚሩ ኣብ ቤት ኣምላኽ ይዕበ። ሎሚ ናብ ኣምላኽ ብስም የሱስ እውፍዮ ኣለኹ። ብስም የሱስ ክርስቶስ እውፍዮ ኣለኹ። ዘበን ህይወቱ ብኸለላ ኣምላኽ ይዕበ። ብሓዊ መንፈስ ቅዱስ ይቀጸር። ብስም የሱስ ይሸፈን። ብጥበብ፣ ብጸጋ፣ ብቑመት ይዕበ። እንሆ ንበረኸት ኣቦኡን ንመርሲ ኣደኡን ሎማዓንቲ ብስም የሱስ ብኹሉ ብጸጋ ኣምላኽ ከዕብዩ ድማ ኣብ ወለዱ ጸጋ ይኹን። ጸጋ ኣምላኽ ኣብ ወለዱ ይኹን። ኣብ ስድራ ቤቱ ይኹን። ንኹሎም ደቆም ብስም የሱስ ይዕብዩ። ብኸለላ ኣምላኽ ይዕብዩ። ንሎማዓንቲ ድማ እግዚኣብሔር ነዚ ህፃን እዚ ኣባኻ ረኪብናዮ ኣለና። ብስም የሱስ ክርስቶስ የረክቦ ኣለኹ። ብኹሉ ዘመን ህይወቱ ንዓኻ ይኹን። እንሆ ዓብዪ ምስትውዓል ኣብ ዝረኸበሉ ሰዓት ድማ ጎይትነት የሱስ ኣሚኑ ብኹሉ ንኣምላኽ ከገልግል ጸጋን ጥበብን ይምላእ። ጸጋን ጥበብን ይምላእ። ጸጋን ጥበብን ይምላእ። ሓይሊ ይምላእ። ብዘበን ህፃንነቱ ኩሉ ብስም የሱስ ሸፊንናዮ ኣለና። ብስም የሱስ ወፊናዮ ኣለና። ብስም የሱስ ወፊናዮ ኣለና። ብስም የሱስ ክርስቶስ ወፊናዮ ኣለና። በጌታ በየሱስ ስም ኣሜን። ክብሪ ንኣምላኽ ይኹን። በጌታ ስም ትባረኽ። በኢየሱስ ስም ኣሜን። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ጎይታ ይባረኽ። እግዚኣብሔር ሰናይ እዩ። ሓሙስ ኮሌጅ ትመሃሩ፣ ካልኦት እውን ኣገልገልቲ፣ ኣብ ዝተፈላለዩ ዘለኹም ህዝቢ ኣምላኽ ብምልእኹም ናይ ሓይሊ ኣገልግሎት ኣለና። ሓሙስ ዝተፈላለየ ማእሰርቲ፣ ፈውሲ፣ ምንጋፍ ፕሮግራም ጌርና ስለ ዘለና ሰባት ዓዲምኩም ምጹ። እግዚኣብሔር ድማ ድንቂ ነገር ክገብር እዩ። ጎይታ ይባረኽ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሻፓንታ ሲካ ታላፓንዳ ኤላ ፓንታ ሲካ ታላፓንዳ። እስኪ ናይ መጨረሻ ሽብሸባ ሕቖና ስብር ኣቢልና። እንዳንተ ደስ እያለኝ ነው፣ ደስ ደስ እያለኝ ነው፣ ደስ ደስ እያለኝ ነው፣ ደስ ደስ እያለኝ ነው። ደስ ደስ እያለኝ ነው፣ ደስ ደስ እያለኝ ነው፣ ደስ ደስ እያለኝ ነው፣ ደስ ደስ እያለኝ ነው፣ ደስ ደስ እያለኝ ነው። ደስ ብሎኛል ኢየሱስዬ፣ ምን ጎደለብኝ አንተን አግኝቼ፣ ሁሉ ሙሉ ነው ቤት ይመቻል አንተን አግኝቼ፣ ተሳክቶልኛል። ደስ ደስ እያለኝ ነው፣ ደስ ደስ እያለኝ ነው፣ ደስ ደስ እያለኝ ነው፣ ደስ ደስ እያለኝ ነው። በጣም ደስ እያለኝ ነው፣ አሁን ደስ እያለኝ ነው። ደስ ደስ እያለኝ እንዳንተ ያለ አምላክ የለም፣ እንዳንተ ያለ አምላክ፣ እንዳንተ ያለ አምላክ የለም፣ አልነበረም ከቶ አይኖርም። እንዳንተ ያለ አምላክ የለም፣ እንዳንተ ያለ አምላክ፣ እንዳንተ ያለ አምላክ የለም፣ አልነበረም ከቶ አይኖርም። በሁሉ ቦታ ሄድኩኝ ሄድኩኝ፣ በሁሉ ስፍራ ዞርኩኝ ዞርኩኝ፣ በሁሉ ሀገር አየሁ ሰማሁ፣ እንዳንተ ያለ ከቶ አይኖርም። በሁሉ ቦታ ሄድኩኝ ሄድኩኝ፣ በሁሉ ስፍራ ዞርኩኝ ዞርኩኝ፣ በሁሉ ሀገር አየሁ ሰማሁ፣ እንዳንተ ያለ ከቶ አይኖርም። ኣግቦት ይደኽሙን ይሕለሉን፣ ኣባጽሕ እውን ሰንከልከል ኢሎም ይወድቁ። እቶም ንዓኻ ዝጽበዩኻ ሓይሎም እናበርትዐ ክደምቁ እዮም ገና። ሰናይኻ ሰናይ፣ ሰናይኻ ሰናይ፣ ብባህሪኻ ሰናይኻ፣ ሰናይ ድማ ትገብር ኣለኻ። ሰናይ፣ ሰናይኻ ሰናይ፣ ብባህሪኻ ሰናይኻ፣ ሰናይ ድማ ትገብር ኣለኻ። ደስ ደስ እያለኝ ነው፣ ደስ ደስ እያለኝ ነው። ደስ ደስ እያለኝ ነው፣ አሁን ደስ እያለኝ ነው። በጣም ደስ እያለኝ ነው፣ አሁን ደስ እያለኝ ነው። በጣም ደስ እያለኝ ነው፣ ብቻ ደስ እያለኝ ነው። ደስ ብሎኛል ኢየሱስዬ፣ ምን ጎደለብኝ አንተ ጋር ሆኜ፣ ሁሉ ሙሉ ነው ቤት ይመቻል አንተን አግኝቼ፣ ተሳክቶልኛል። ደስ ደስ እያለኝ ነው፣ ደስ ደስ እያለኝ ነው፣ ደስ ደስ እያለኝ ነው፣ ደስ ደስ እያለኝ ነው። በጣም ደስ እያለኝ ነው፣ አሁን ደስ እያለኝ ነው። በጣም ደስ እያለኝ ነው፣ ደስ ደስ እያለኝ ነው። ሃሌሉያ። እልልታና ኣምላኽ፣ ሃሌሉያ። ስም እግዚኣብሔር ብሩኽ ይኹን። ኣሜን። ፕሮግራም ኣብዚ ክንውድእ ኢና። ምናልባሽ ኣጋይሽ እንተለኹም፣ ሰንበት ሰንበት ኩሉ ሻዕ ከም ሰዓት ናይ ቃል ናይ ኣምልኾ መደብ ኣሎ። ሓሙስ ድማ ከምቲ ሃዋርያ ዝሓበሮ ፍልይ ዝበለ ዝመጽእ ዘሎ ሓሙስ ናይ ሓይሊ መደብ ተዳልዩ ስለ ዘሎ፣ ብፍላይ ኮሌጅ ትመሃሩ ብዝተኻእለ መጠን ኣይተብክሩ። ጎይታ ኸኣ ጽቡቕ ግዜ ክበና እዩ። ክብሪ ንእግዚኣብሔር ኣምላኽ ይኹን። እስኪ ናይ መወዳእታ ንኣምላኽ ብዕልልታ ኣኽብርዎ ሓንሳእ። ሃሌሉያ። የሱስ ክርስቶስ ጎይታን ኣምላኽን እዩ። ንጎይታ ክንባረኾ ኢና፣ ክንከይድ ኢና። ዘላለማዊ እግዚኣብሔር ክብሪ ንህበካ ኣሎና። ብስም የሱስ ክርስቶስ ወድኻ ካብ ሕጂ ንዘለኣለም ኩሉ ምስጋና ንዓኻ ይኹን። ኣቦ፣ ስለዚ መዓልቲ ደጊምና ነመስግነካ። ብስም የሱስ ኣሜን። ብሩኻት ኢኹም፣ ንሓድሕድኩም ሰላም ተባሃሉ።